ኦኬ፣ እምበኣር እንኳዕ ደሓን መጻእኩም እንደገና። ምሳኹም ደለኹ ኣነ ተኽለ ኣፈወርቂ እየ። ቅድም ኣቢላ ኸኣ ሓፍትና ሚርያም ስፔሻሊስት ነርስ ናይ ሪናል ማለት ናይ ኩሊት ክኢላ ነርስ እያ። ብዛዕባ ኣብ ግዜ ዳያቤቲስ ክንምገበሎም ዘለና ወይ ንምንታይ ሪፈራል ንበሃል እንተ ደኣ ንሕና ኣመጋግባና ብፍላይ ከኣ ኣነ ብብዝሒ ካብ ዝመጸኒ ሕቶ ንሕና ሕብረተሰብ ብፍላይ ካብ ዘጋጥሞ ዘሎ ብድሆ ሓደ እንታይ እዩ? እቲ ተደጋጊሙ ናብ ከምዚ ክትበልዕ ትኽእል ኢኻ፣ ከምዚ ክትበልዕ ኣይትኽእልን ኢኻ ዝበሃሉ ነገራት ዝፈጥርዎ ኮንፊዥን ነቲ ሰብ እንታይ ይገብሮ? ነቲ ክበልዖ ዝኽእልን ዘይክእልን ነገር ምልላይ የሸግሮ እሞ ደሓር ኣብ ማልኒትሪሽን ይኣቱ። ማልኒትሪሽን ሕጂ ብሓፈሽኡ እቲ ከምዚ ቃል ብቓሉ ዓጸቦ ይመስለኒ እቲ ትርጉሙ፣ ወይ ከዓ ካብቶም ዘድልዩኻ ኢሰንሽል ቫይታሚንስ፣ ኢሰንሽል ሚነራልስ፣ ፕሮቲንስ፣ and እቶም ኣሚኖ ኣሲድስ ማለት እዩ። ከምኡ እውን ካብቶም ናይ ፋት ክጎድሉኻ ከለዎ ማለት እዩ። So ምስ ዳያቤቲስ ተኣሳሲሮም ዝመፁ ብድሆታት ስጋብ ክንዱ ኣሸጋሪ ነገር ክኾኑ ስለ ዝኽእሉ ብዝተኻእለ መጠን ከመይ ጌርና ንዕኦም ነለልዮም ያው ክንዝቲ ጸኒሕና ምስ ሚርያም ማለት እዩ። ሕጂ ኸኣ ኣዝየን ሓገዝቲ ዝኾና ትሕዝቶ ኣለዋኒ ናብኣ ክወስደኩም። ቅድሚኡ ግን እዚኣ ትርብሽ ዘላ ባክግራውንድ ናብ ቅልል ዝበለ ክገብሮ። ኦኬ። ከምዚኣ ትሓይሽ መስለኒ። እዚኣ ባክግራውንድ መሪፀያ ዘለኹ ሓንቲ ካብተን ክዝትየላ ዝደሊ ዘለኹ ኣርእስቲ ሓንቲ እያ። ኦኬ፣ so ንኸይድ ናብቲ ትሕዝቶና። እምበኣር ከምዚ ትርእይዎ ዘለኹም እዚኣ ቻርት እዚኣ መጀመርያ ካበይ ከም ደምጻኽዋ ካልኦት እውን ክትውከሱ ትደልዩ እንተ ደኣ ሃሊኹም ምእንቲ ክትርእይዎ ናብኣ ክወስደኩም። ነዚ ዌብሳይት፣ ነዚ ናይ ብሪቲሽ ኒውትሪሽን ፋውንዴሽን ዝበሃል ናይ ብዛዕባ ስነ መኣዛ ዘጽንዕ ነብሱ ዝኸኣለ ዲስፕሊን ብጣዕሚ ዓሚቕ ዝኾነ ዓቢ ትሕዝቶ ዘለዎ ናይ ብዙሓት ናይ ኒውትሪሽን ወይ ከዓ ናይ ስነ መኣዛ ክኢላታት ዝዝትዩሉ ዓውዲ እዩ። እዚ ዌብሳይት እዚ ብዛዕባ ኣየናይ መግቢ እንታይ ይገብር ኣሎ፣ ፉድ ኢንዳስትሪ ስጋዕ ክንደይ ኣዕነውቲ ይኾኑ ኣለዉ፣ ከምኡ እውን ተጻረርቲ ዝመስሉ ምስ ቅድሚ ሕጂ ዝነበረ ርድኢትን ሕጂ ዘሎን ዓበይቲ መጽናዕትታት ዝርከቦ ዌብሳይት እዩ። So እንተ ደኣ ክኢልኩም፣ I think you can, can you see it all? Let me just see ክትሪእዎ እንድሕር ትኽእሉ ኮንኩም። Yeah, okay. So ከም ትሪእዎ ዘለኹም እዚ ዝሓለፈ ናይዚ መጀመርያ ቀዳማይ ሰሙን ናይዚ ወርሒ ብዛዕባ ሄልዚ ኢቲንግ ወይ ከዓ ኢቲንግ ሄልዚ ሰሙን እዩ ነይሩ፣ ወይ ከዓ ናይ ስነ መኣዛ ኣገባብ ምምጋብ ድብል ፃውዒት። ምክንያቱ ምስ ኦቢሲቲ ተኣሳሲሮም ዝመፁ፣ ምስ ሕማም ልብን ሰራውር ደምን ተኣሳሲሮም ዝመፁ ዝበዝሑ ሕማማት ምስ ኣመጋግባ ድቋረኑ ስለ ዝኾኑ። So ነዚኣ መወከሲ ብምግባር እዛ ወርሒ ብምልእታ ዝቐነናያ ሪሶርስስ ሓደ ሓደ ክነምፅኦም ዝቐነና ካብዚኦም ማለት እዩ። I just want to see ንዓኹም እንታይ ይረኣየኩም ኣሎ። ኦኬ፣ ከምኡ እውን እዚ ሕጂ ዝዝትየሉ ነጥብታት ምስ ሪሰርች ፔፐር ማለት ፓብሊሽ ዝኾነ ዕሙቕ ዝበለ መጽናዕታዊ ጽሑፋት ዘለዎም ብዛዕባ እቲ ኣጠቓቕማ ናይ ዳያቤቲስ ኣመጋግባ፣ ቀንዲ ጠንቅታት እንታይ ክኾኑ ይኽእሉ፣ ስለምንታይ ከምኡ መቐይሮ ኣለዎም፣ ቀንዲ ከዓ ንምንታይ ዳያቤቲስን ኒውትሪሽንን ምስኡ ከዓ ምስ ኮሮና ቫይረስ ተኣሳሲሩ ዝኸይድ ብድሆታቱ እንታይ ምዃኑ ኣርባዕተ ሓሙሽተ ሪሰርች ፔፐርስ ሪኤ ተዳልየ መፅየ። I think እዚኣ ዙም ከመይ ገይረ ናብዚ ከብላ ይኽእል? Okay, let me just stop the sharing እሞ። Chrome. Okay. I think you can see it. That's good. So ከምዚ ትርእይዎ እቲ ሪሰርች ፔፐር፣ ብፍላይ ከዓ እዚኣ ኣርእስቲ እዚኣ ኣየናይ እዩ ሽግር ናይ ዳያቤትስ፣ ኣመጋግባ ናይ ዳያቤትስ እንታይ ክመስል ኣለዎ ዝብል ዓብዪ መፅናዕታዊ ፅሑፋት ዝተገብረ ኣብዚኣ ኮምፓይል ገይሮም ኣቐሚጦመን ኣለዎ ማለት እዩ። እዚ ደየማትእ እቲ መፅናዕቲ ደየማትእ ግምታዊ ደይኮነ ሜታ ኣናሊሲስ ጥራሕ ደይኮነስ ደየማትእ መፅናዕታዊ ፅሑፋት ዝገበርዎ እዩ። ከምዚ ትርእይዎ ዘለኹም እቲ ሰለስተ ዓይነት መፅናዕቲ እዮም ገይሮም። እቲ ሓደ እንታይ ድብል ሎው ፋት ስብሒ ጥራሕ ምእላይ፣ ድሕሪ ስብሒ ጥራሕ ኣሊኻስ እንታይ ዓይነት መቐይሮ ይመፀልካ እዩ ድብል። ስለዚ እቲ ሓደ ሎው ፋት ወይ ከዓ እቲ መፅናዕቲ ኦርኒሽ ወይ ከዓ ሮዝመሪ ኮሎኒ ይበሃሉ ኣስማት ኣለዎ ማለት እዩ። እዚ ከዓ ዞን ወይ ከዓ ሳውዝ ቢች ዝበሃሉ ማለት እዩ። እቲ ዓይነት ኣመጋግባ ዝተጠቀሙሉ ከዓኒ ሎው ፋት እንድሕር ኮይኑ 60 ሚእታዊት ካብቲ ኣመጋግቦም ካርቦሃይድሬት፣ ካብ 10 ስጋብ 15 ሚእታዊት ፕሮቲን፣ ትሕቲ 20 ሚእታዊት ከዓ ፋት ማለት እዩ። ስለዚ ኣብዚኣ ዝተባህሉላ እዚኣ 20 እዛ 60 ሚእታዊት ትኸውን ዘላ ካርቦሃይድሬት ማለት እዩ። እዚኣ እታ ሎው ፋት ትበሃል ማለት እዩ። ዝበዝሐ ካርቦሃይድሬት እቲ ዝለዓለ ከዓ ስብሒ ጌርካ ክትጥቀም ከለኻ። እታ ካልኣይቲ ከዓ እንታይ እያ ትብል ነይራ? ሎው ካርቦሃይድሬት። ኦኬ፣ እዛ ሎው ካርቦሃይድሬት ከመይ እያ ትኸይድ? እቲ ካርቦሃይድሬት ትሕቲ 40 ሚእታዊት፣ ፕሮቲንን ፋትን ከዓ ልዕሊ 30 ሚእታዊት። ኦኬ፣ ካርቦሃይድሬት ኣዝዩ ትሑት፣ እቲ ፕሮቲንን ፋትን ከዓ ወሲኽካ እንተ ደኣ ከይድካስ እንታይ ዓይነት መቐይሮ ትርኢ ማለት እዩ። እታ ሳልሰይቲ ከዓኒ እቲ ካርቦሃይድሬት ድሎ ድበሃል ድሎ ከባቢ ፍርቂ፣ እቶም ዝተረፉ ድማኒ ብፋትን ብፕሮቲንን ጌርካ ትገብሮ። እዚኣ መፅናዕቲ ሽዑ እንታይ እያ ረኺባ? ኣብ መጨረሻ ዝረኸብዎ ውፅኢት እንታይ ድብል? ከም ትሪእዎ ዘለኹም ናይ ልዕሊ 21 22 ሽሕ ዝኾኑ ሰባት ፓርቲሲፔት ዝገበሩሉ እዩ። እቲ ክሊ ዕድመ ዘለዎም ድማ ከባቢ እቲ ብዳያቤቲስ ብብዝሒ ዝጥቃዕ። ንዓይ ስክፍታይ ኣብዚኣ እንታይ እያ? ንሕና ሕብረተሰብ እቲ ድነኣሰ እቲ ክጎይ ዝግብኦ መንእሰይ እዩ ከምዚ ዝጥቃዕ ዘሎ። ኦኬ፣ እዚኣ ሓንቲ ካብተን ፅቡቅ ጌራ ክትበርሃልና ትግባእ ነገር ማለት እዩ። ንሕና ደዓበየ ብድሆ እቲ ድነኣሰ ክሊ ዕድመ እዩ ዝጥቃዕ ዘሎ። ኦኬ፣ እዚኣ ግን እንታይ እያ ትብል ዘላ? እቲ BMI ብክብደቶም ኣዝዮም ገጀፍቲ ዝኾኑ 33 ማለት ኣብ ኦቨርዌይት እዮም ዘለዉ፣ ኦቢሲቲ ዝኸዱ ማለት እዩ። ክሊ ዕድሚኦም እቶም ቲፒካል ኣብ ምዕራባውያን ከምኡ ዓይነት ሕማም ክሕዞም ዝኽእል። እቲ ካልእ ብድሆታት ድማ ኮሞርቢዲቲ ክህሉ ከሎ ማለት እዩ፣ ሎው ሪስክ ዘለዎም ኣብ ናይ ካርዲዮቫስኩላር ማለት እዩ። ስለዚ ነዚኣቶም ይመስሉ ነይሮም እቶም ሰባት። በቲ ኮይኑ በቲ ግን እቲ ሜታ ኣናሊሲስ እቲ ናይቲ ዴታ ውፅኢት እንታይ ይመስል? እንተ ደኣ ሎው ፋት ተጠቂምካ ንስኻ ክብደት ንምቕናስ ትገብሮ ጉዕዞ ከባቢ ኣርባዕተ፣ I think there is estimate time ኣብዚ ገሊፆሞ ነይሮም። Where is the estimate time? እዚ ኣብ 6 ወርሒ ማለት እዩ፣ by the way። ናይ 6 ወርሒ ፎሎ ኣፕ ምስ ኮነ ማለት እዩ። እቲ ፋት ብምጉዳል ካርቦሃይድሬት ብምውሳኽ ዝኸዱ ነበሩ ከባቢ 4.3 ጥራሕ ቀኒሶም። ኣብዚ ግን እንታይ ክረኣየና ኣለዎ? ሪዳክሽን ደም ብዝሒ እቲ ፀቕጢ ደም ማለት እዩ ናይ ላዕለዋይን ታሕተዋይን ዝጎድል 5፣ 2.5። ስለዚ መጠን እቲ ክብደት ዝቐነስካሉ ናትካ ፀቕጢ ደም ክቐንስ ከም ዝኽእል እዩ ዘርእየካ። ካልእ ሪዳክሽን ኢን LDL እቲ ሕማቕ ኮለስትሮል ዝበሃል እዚ ብ7 ቀኒሱ ማለት እዩ። እዚ ከም ትሪእዎ ዘለኹም እቲ መዐቀኒኡ እቲ ሚሊግራምስ ፐር ደሲሊትር ዝብል ማለት እዩ፣ 7.08 ቀኒሱ ማለት እዩ። እቲ HDL ወይ ከዓ ሃይ ደንሲቲ ሊፖፕሮቲንስ ዝበሃሉ ብፍላይ ከዓ ዳያቤቲክ እንድሕር ኮይና ናይ ግድን ብዙሕ ካብኡ ክህልወና ዝግብኦ ግን ብኣንፃሩ ወሲኹ ማለት እዩ። ሶ ከምዚ ትሪእዎ ዘለኹም እዚ እቲ LDL ክጎድል ከሎ ጎዲሉ፣ እቲ HDL ክውስኽ ዝግብኦ ግን እንደገና ጎዲሉ። ስለዚ ፋት ሓጋዚ ኮይኖም ኣይረኸብዎን። እንተ ደኣ እስኻ ካርቦሃይድሬት ኣሊኻዮ ግን ካብዘን ሰለስቲአን ከም ትሪእዎ ዘለኹም እስኻ ዝለዓለ ክብደት ክትቅንስ ትኽእል ኢኻ። ካርቦሃይድሬት እንተ ደኣ ኣሊኻዮ ብደይ ዝኾነ ድማትእ ካብቶም ካልኦት በበይኖም ዓይነት ናይ ኣመጋግባ ፕሮግራማት ዘለዉ ካርቦሃይድሬት እንተ ደኣ ኣሊኻዮ ዝለዓለ ክብደት ኣብ ምቕናስ ዕዉት ክትከውን ትኽእል ኢኻ። ብኸምኡ እንተ ደኣ ክብደት ቀኒስካ ዝለዓለ ናትካ ስርዓተ እቲ ጸቕጢ ደም ክቕንስ ይኽእል፣ ላዕለዋይን ታሕተዋይን ማለት እዩ። ብኡ መንጽር ከኣ ናትካ LDL ይቕንስ። ካብኡ ዝበለጸ ግን እንተ ደኣ እስኻ ካርቦሃይድሬት ኣሊኻዮ ናትካ ሃይ ደንሲቲ ሊፖፕሮቲንስ ዝበሃል እዚ እቲ ጽቡቕ ስብሒ ዝበሃል ማለት እዩ፣ ብኡ መንጽር ይውስኽ ማለት እዩ። So እዚኣ very important, very very important። እቲ ሞደሬት ድብል ዘሎ ኣብቲ ማእኸላይ ቁጽሪ ክልቲኦም እውን ድመጣጠኑ ይኮኑ። ስለዚ ንድብ እንታይ እቲ ቀንዲ ሕመረት በበይኑ ዓይነት ኒውትሪሽን በበይኖም ዓይነት ሰባት ይሰርሓ ኣሎ። ንሕና ኣብዚ ክሊ ዕድመ እዚ የለና። እቲ ምስባሕ ማለት እቲ ምኽሳዕ ኣሎ፣ እቲ BMI ዋላ 33 ኣይንብፃሕ እምበር ድበዝሕ ካብ 38፣ ሶሪ፣ ካብ 28 ስጋብ 31 እዩ ድበፅሕ። ስጋብ ሕጂ ከምኡ ድበሉኒ ሰባት ማለት እዩ ድበዝሑ ኣለዉ። እቲ ድበዝሕ ሰብ ግን ካብዚ ንሪኦ ዘለና ቁፅሪ ጎደሎ እዩ ዝኸውን ዘሎ ማለት እዩ። So ነዚ ዌብሳይት እዚ፣ ነዚ ናይ ኒውትሪሽን ዌብሳይት ኣብ ግምት ብምእታው እቲ ሜታ ኣናሊሲስ እንታይ ይመስል፣ ካብኡ እንታይ ድሮ ገይሮም፣ ነዚ ከም መወከሲ ገይረ ክዛረብ፣ ኣብ ክብደት ምቕናስ ጥራሕ ዘይኮነ ግን ብምሉእ እቲ ኒውትሪሽን ማለት እዩ። So እዚኣ ሓንቲ ካብተን ዌብሳይትስ ኣነ ክጥቀመላ ዝፀናሕኩ ማለት እዩ። ካልኣይቲ እታ ጌት ትብል ሪሰርች ፔፐር ተጠቐምና ኣለና። ካብዚ ሓሊፍና ሕጂ let's go እተን ካብኦን ፀሚቆ ዘውፃእክወን ናይ ፓወርፖይንት ፕሬዘንቴሽን ብሓደ ኮይና ንረኣየን። ኦኬ፣ so እንታይ እዮም ዝብሉ ዘለዉ? እዚ መሰረታዊ ንቕድሚት ክንከይድ እንድሕር ኮይና ዳያቤትስ ይሃልኻ ኣይሃልወካ ሰለስተ D ዝበሃላ ኣለዋ። ንሳ ከዓ መጀመርያ ዳይት፣ መጀመርያ let food be your thy medicine። ኦኬ፣ ሂፖክራተስ ክብል ከሎ ኣቦ ናይ ኩሎም መድሃኒት፣ ኣቦ ናይ ኩሎም፣ ኦኬ፣ እዚ ናይ ሕጂ ዘመናዊ መድሃኒት ተባሂሉ ዝፍለጥ ኣቦ ክዛረብ ከሎ መግብኻ ይኹን መድሃኒትካ እዩ ዝብል። መግቢ መድሃኒት እዩ ህዝበይ፣ መግቢ መድሃኒት እዩ። ከምቲ ድድለ እንተ ደኣ ፈሊጥናዮ መድሃኒት እዩ። መግቢ ከዓ መርዚ እዩ። ኦኬ፣ እንድሕር ንቕድሜና ንኸይድ ኮይና ከዓ ማዕረ እቲ መድሃኒት ዝኾኖ ጎመንፅር ከዓ መርዚ እዩ። ስለዚ ከነለሊ ክንክእል ኣለና፣ እንታይ ክንገብር ኣለና። ስለዚ ቀዳመይቲ ነገር ዳያቤትስ መከላኸሊ ቅድሚ ድኾነ ነገር መግቢ፣ ኣመጋግባኻ እንድሕር ቀይርካ ብደይ ድኾነ መድሃኒት ክትመላለስ ትኽእል ኢኻ። መግቢ ንበይኑ ግን እኹል ኣይኮነን። ነታ ደይትረብሕ ዝበላዕካያ ዓቐን ናይ መግቢ እውን ናይ ግድን ካብኡ ትረኽቦ ግሉኮስ፣ ካብኡ ትረኽቦ ጸዓት ናብ ስራሕ ክኸይድ ስለ ዘለዎ ናይ ግድን ኤክሰርሳይዝ ክትገብር ኣለካ። ወየ ደኣ እቲ ህዝብና ኮይኑ እምበሪ every single day ን15 ደቂቕ ዝኸውን ኣብዛ ናተይ ድሕሪ ገዛ ኮይንና ኣብዛ ካንሸሎይ ንእሽተይ ንንቀሳቐስ ኣለና። ማለት the same video፣ the same ምንቅስቓሳት ንዕኡ እንዳረኣየ ሰብ ክገብር ይኽእል እዩ። ግን እቲ ዕላማ እንታይ እዩ? ቁሩብ ምብርታዕ፣ ሓቦ ገይሩ እንድሕር መፂኡ ካልእ ሰብ፣ ሰብ እውን ክባራታዕ ይኽእል እዩ ዝብል ቴማ ስለ ዘሎ፣ ርድኢት ስለ ዘሎ እዩ። So ያ፣ ከምዚ ንሪኦ ዘለና እቲ ናይ መጨረሻ ዝበሃል፣ እቲ ናይ መጨረሻ እንተ ደኣ እዘን ሰለስተ D ናይ ግድን ክኣትዋ ኮይነን፣ ናይ መጨረሻ ምቁፅፃሩ እንተ ደኣ ብመግብን ብኤክሰርሳይስን ደይክኢልካ መድሃኒት ክትወስድ ኣለካ። ልዕሊ 60 ዝኸውን ሕቶ ኣሎ ዝመፀኒ። ልዕሊ 60 ዶክተር መድሃኒት ኣዚዝለይ ግን ኣይጀመርክዎን። ዶክተር መድሃኒት ሂብኒ ግን ስጋዕ ሕጂ ኣይጀመርኩን። ብፍላይ ከዓ ታይፕ 1 ኮይኖም፣ ታይፕ 1 ዳያቤትስ ኮይኖም ስጋብ ሕጂ እቲ ዶክተር ዝሃቦም መድሃኒት ዘይጀመሩ ኣሎ። ሊስን፣ እንተ ደኣ ንስኻ ዳያቤትስ ዘይተቆፃፂርካዮ፣ ዳያቤትስ እንተ ደኣ ተቆፃፂርካ ብዓይንኻ ክጅምረካ እዩ፣ ብኩሊትካ ክጅምረካ እዩ፣ ብኢደ እግርኻ ክጅምረካ እዩ። ምቑራፅ ኣሎ፣ ኩሊት ምኽሳር ኣሎ፣ ምዕዋር ኣሎ፣ ወቕዒ ርእሲ፣ ወቕዒ ልቢ ኣሎ። ስለዚ ናይ ግድን፣ ናይ ግድን ሓደራ እዚኣ ፅን ኢልኩም ስምዑኒ። እንተ ደኣ ዶክተር ሂብካ መድሃኒት እሞ ንስኻ በተን ክልተ ቀዳሞት ረቋሒታት ናይ ምንቅስቓስን ናይ መግብን ክትኣልዮን ክተማእዝኖን ደይክኢልካ ናይ ግድን መድሃኒትካ ክትወስድ ኣለካ። በቲ ኮይኑ በቲ እቲ ዕላማ ከመይ ጌርካ ንስኻ ነዚ ትቆፃፀሮ እዩ። ኦኬ፣ እዚኣ ክሊር ክትከውን ኣለዋ። ከመይ ጌርና ነዚኣ ንቆፃፀራ? ዳያቤትስ ክትቆፃፀሮ እንድሕር ደይክኢልካ ሓደ ካብቶም ኣዝዮም ኣዕነውቲ ዝኾኑ ሕማማት በብቑሩብ ዝኣትወካ ሕማም እዩ። ስለዚ ዶክተር መድሃኒት ክእዝዘልካ እንድሕር ኮይኑ ንስኻ መድሃኒት ስጋዕ ትበፅሕ ከይፈለጥካዮ ን5 ስጋብ 10፣ 15 ዓመት ከምኡ ኢሉ ነብስኻ ፀኒሑ ኣሎ። ክንደይ ዕንዋ ክፈጥረልካ ይኽእል እዩ። So it's extremely important። መድሃኒት እንድሕር ተዋሂብካ እስኻ ልክዕ ከምቲ ዶክተር መድሃኒት ዝህበካ ኣሎ ከማን ልዕሊኡ ናይ ኣየናይ መድሃኒት ክትወስድ ትኽእል ምውሳን ሓላፍነት ኣለካ። ግን ንቕሓት ኣለካ ድዩ ክትውስን? ክትውስን እንድሕር ኮንካ ንቕሓት ዝኣክል ንቕሓት ብዛዕባኡ ክህልወካ ኣለዎ። እንድሕር ከምኡ ኮይኑ ንስኻ ንቕሓት እንድሕር ኣለካ፣ ኦኬ፣ እዚ የዋፅኣኒ እዩ፣ እዚ ኣየዋፅኣንን ኢልካ ክትውስን ትኽእል እንድሕር ኮንካ፣ there you go። ዘቲ ተደየለ ግን እንድሕር ተዋሂብካ ሳይድ ኢፌክት ወይ ከዓ እንታይ ጎደናዊ ጉድኣት ደምፃልካ እንተዘይኮይኑ ናይ ግድን ክትወስዶ ክትክእል ኣለካ። እዚ ደማትእ እውን ኣይኮነን። ኦኬ። So ከምዚ ንሪኦ ዘለና ሓደ ካብቲ ኣነ ደጋጊመ ዝዛረበሉ ናይ ዓድና መግቢ ትሕዝትኡን ኣብዚ ምዕራባውያን ዓለም ዘሎ ትሕዝትኡን በበይኑ እዩ ኢለ ዘትየ ነይረ ቅድሚ ሕጂ። ብዙሕ ግዜ ኣብ በበይኑ ዓዲ ክትከይድ ከለኻ ሓደ ባህሪ ናይቲ መሬት፣ ካልኣይ ከዓኒ እቲ ኣመዓባብላ ናይቲ መግቢ ማለት እቲ ሕርሻ ክገብርዎ ከለዉ ዘለዎ ትሕዝቶ በበይኑ እዩ። ስለዚ ኣብ ዓድና እንተ ደኣ ከይዱ ኣነ ደጎ ዓቕመይ ዝፈቕዶ ተኮይኑ ደርሆ ተደሪረ፣ ናይ ምሸት ድማ ናይ በጊዕ ስጋ በሊዐ ክድቅስ ወላ ሓደ ሽግር የብለይ። ምስ ስጋ ወይ ምስ ካልእ መኣዛታት ናይ ኣብ ዕዳጋ ከይድካ ክትረኽቦም ትኽእል ወላ ሓደ ሽግር የብለይ። ኦኬ፣ እቲ ሽግር ኣበይ ደሎ እንድሕር ኢልና ከምዚ ንሪኦ ዘለና፣ እዚ ኣብ መንጎ ሂንድን ዩኤስኤን እዮም ደወዳድሩ ዘለዉ። ኣብ ሂንድን ኣሜሪካን ደሎ ትሕዝቶ ናይ መግቢ እዮም ደወዳድሩ ዘለዉ። ሪመምበር፣ ኣብ ሂንዲ ደሎ ህዝቢ ድበዝሕ ብሕርሻ እዩ ዝናበር። ድበዝሕ ናይ ሂንዲ ካብቲ ምብዝሑ ዝተለዓለ ድበዝሕ ቀረባቶም ፕሮሰስድ ኣይኮነን። ናይ ኣሜሪካ ብምሉኡ ክብል ደፍሬ ድበዝሕ ትሕዝቶኦም ነቲ ደሎ ጠለብ፣ እቲ ዕዳጋታት ኣብ ኣሜሪካ ደሎ ናይ ምግቢ ሱፐርማርኬትን ኣብ ህንዲ ደሎን በበይኑ እዩ። ኦኬ፣ so ነቲ ጠለብ ናይ ምግቢ ከማልኡ ዝገብርዎ ነገራት is completely different። So ወቅታውያን ዘይኮኑ ፍሩታታት፣ ወቅታውያን ዘይኮኑ ኣእኻል ብዙሕ ግዜ ከምኡ ሽግር ኣለዎ። እዛ ጠመተ ግን ኣብ ፍሩታ ክትከውን፣ ንኣብነት ኦራንጅ፣ ኣራንሽ እንድሕር ወሲድና ናቱ ዓቐን ፖታሽየም ኣብ ሂንዲ 0.7፣ ኣብ ኣሜሪካ 0.94። ዓቐን ናይ ኣይረን ኣብ ሂንዲ ይበዝሕ ካብ ኣብ ኣሜሪካ። ዓቐን ናይ ፖታሽየም ኣብ ኣሜሪካ ይበዝሕ ካብ ኣብ ሂንዲ። ስለዚ ካብ ዓዲ ናብ ዓዲ ክትከይድ ከለካ እቲ ትሕዝቶ ናይ መግቢ ክፈላለ ይኽእል እዩ። ስለዚ እዚ ኣብ ንሕና ጠመተይ ስለምንታይ ነዛ ርእሲ እዚኣ ነምፃ ኣለኹ? ንሕና ከም ሕብረተሰብ ዓይነት ኣመጋግባና ኣብታ ቀፂለ ደምፃ ስላይድ ክንሪኣ ኢና። ምስቲ ባህልናን ኣተዓባብያናን ናህና ማይክሮቢየም ድለመዶን ድኸይድ ክኸውን ክኽእል ኣለዎ። እዚ ናይ ምዕራባውያን ዴታ ከም መወከሲ ናይ ሳይንስ ክንጥቀመሉ ንኽእል ኢና። ኣመጋግባና ግን ኮምፕሊትሊ ነቲ ንዓና ድዕብየና ክመስል ንግደድ። So ገለ ካብቶም ኣዝዮም ሓገዝቲ ዝኾኑ ኣብ ዳያቤትስ መግቢ እቶም ድራይ ፍሩትስ ዝበሃሉ ከም ዝትርእይዎም ዘለኹም በበይኖም ዓይነት ሲድስ ዘለዎም ማለት እዩ። ከምዚ እቶም ጥራጥረ ኣስማቶም በብሓደ ክረቁሕ ኣይከኣልኩን። እዚኣታ ድሓሸ ስእሊ ዝረኸብክዋ ግን ሓደ ኣብ ክብደት ምቕናስ። ንምንታይ እዩ ክብደት ምቕናስ እዚኣቶም ሓገዝቲ ዝኾኑ? ኣልሞንድ፣ ይቕሬታ፣ ንበል ንኣብነት ኣልሞንድ እንድሕር ኮይኑ ሓሙሽተ ፍረ ኣልሞንድ ዳርጋ መግቢ ሙሉእ ክትበልዕ፣ መግቢ ሙሉእ ምስ በላዕኻ ምህላኽ ንዕኡ ደድልየካ ጸዓት ሓሙሽተ ፍረ ናይ ኣልሞንድ እዚአን ማለት እዩ በሊዕኻ የህልኸልካ። ቅድሚ ሕጂ እንታይ ኢልና ነርና? ስርዓተ ምሕቃቕ መግቢ ልዕሊ ርብዒ ካብ ስርዓተ ዙረት ደም ይወስድ። እንታይ ማለት እዩ? ልዕሊ ርብዒ ካብ ጸዓት ናይ ኣካላትና ይወስድ። ብዙሕ መግቢ ክንበልዕ ከለና ብዙሕ ንሃልኽ። እቶም ንበልዖም መግቢ ፕሮቲን እንተ ደኣ ኮይኖም ብኡ መንፅር እቲ ንሕና ኣካላትና ዝጠልቦ ዓቐን ጸዓት ወይ ከዓ ንዕኡ ንምሕቃቕ ዝወስዶ ዓቐን ጸዓት ብጣዕሚ ብዙሕ ይኸውን። ብኡ መንፅር ንሕና ክብደት ኣብ ምቕናስ ይሕግዘና። ስለዚ እዞም ጥራጥረ ብዘይካ እቲ ንዓና ድህቡና ናይ ምልእ ናይ ምባል ባህሪ ማለት እዚኦም ፕሮቲን ስለ ዝኾኑ ንእሽተይ በሊዕኻ ብዙሕ ካብዚ ክትበልዕ ኣይትኽእልን ኢኻ። ብድሕሪኡ ንኸስዐኻ ቦታ ኣይህልዎን። ደጋጊምካ ንኸስዐኻ እንተ ደኣ ደይበሊዕካ እንተ ደኣ ምውታፍ ጥራሕ ድሕር ደይኮይኑ ስራሕካ ከዓ ብኡ መንፅር ንስኻ ነቲ ናትካ ናይ ካብኡ ክትረኽቦ ትኽእል ካሎሪስ ክትቅንሶ ትኽእል ኢኻ። ብዘይክኡ ግን ኣብ ምሕቃቖም ዝኸየድ ወፍሪ ኣካላትና ዝጠልቦ ዓቐን ናይ ጸዓት ኣዝዩ ኣዝዩ ሓጋዚ ይኸውን ማለት እዩ። ኦኬ፣ ካልእ ስላይድ ሒዝያ ዘለኹ ፕሮቲን ፖርሽንስ። ከምዚ ንሪኦ ዘለና እቲኦም ኣዝዮም ፕሮቲን ኣለዎም ዝበሃሉ መግቢ ሕጂ ቀፂለ ከርእየኩም ናይ ዶክተር ባርናርድ ዝገበሮ መፅናዕቲ ኣብ ኣትክልቲ ዝተመርኮሰ ኣመጋግባ እንተ ደኣ ትምገብ ኮንካ እቲ ቻንስስ ንስኻ ነዞም ነገራት እዚኦም ንኽምዕብሉ ኣብ ደይተደልየ ጥርዚ ንኽኸዱ ደይደለኻዮ ሳይድ ኢፌክትስ ከምፁልካ ደሎ ተኽእሎ ብጣዕሚ ውሑድ እዩ ዝኸውን። እቶም ኣእኻል ከዓ ከምዚ ኣስማቶም ትርእይዎ ዘለኹም እዚኣ ኣትያ ናይ ዓድና ንብላ ዘለና እዚኣ ትረኣየኩም እንድሕር ኣላ ኮይና እዚኣ እታ ናይ ዓድና ሓርጭ ንብላ እታ ሆል ሚል፣ ቻፓቲ ይብልዎም ገሊኦም፣ ሶያ ድማ ኣሎ እቲ ናይ ቻፓቲ በዓል ሂንዲ ማለት እዩ። ናህና ግን እቲ ሆል ሚል ዝበሃል እንታይ ኢኻ ትገብሮ? እታ እኽሊ ተፀበቓ እንዳ ጣሕኒ ትወስዳ ሓሓሰር ነፋይ ተውፅኦ፣ ካብኡ ንላዕሊ ግን ሪፋይን ኣይትገብሮን ኢኻ። እዚ እንታይ ትገብር? ናትካ ፋይበር ኮንተንት ናትካ ብጣዕሚ ብዙሕ ይኸውን። ፋይበር ከዓ ፕሪባዮቲክን እቲ ቀንዲ መግቢ ነቶም ባክቴርዮም ናትካ ወይ ከዓ ማይክሮቢዮም ናትካን ስለ ዝኾነ ነቲ ናትካ ናይ ሞታቦሊዝም ሽግር ንኸይዓቢ ይሕግዞ ማለት እዩ። ኣስፐርጅስ ኣነ ብምሉኦም ካብዞም ኣብዚ ዘለዉ ብብዝሒ ዝጥቀመሎም ኣስፐርጅስ ኣሎ፣ ብሮኮሊ ኣሎ፣ ማሺ ፒስ ኣሎ፣ ሶያ ቢንስ ኣሎ። እዚኣ ኳንዋ፣ ኣይ ቲንክ ንዳጉሻ ዝቐረበ እኽሊ ይመስለኒ። ትፈልጥዋ እንድሕር ኣሊኹም እንታይ ማለት ምዃና ግን ኣብዚ ኮመንት ጸሓፉለይ። ኣነ ኣይፈለጥኩዋን ዘለኹ ሽማ። ንሕና ኣጋጣሚ ኣብዚ ከርእየኩም ኣለኒ ሓደ ካብቲ ንሕና ንጥቀመሉ ዘለና ኒውትሪሽን፣ which I strongly recommend በዚ ኣጋጣሚ እዚኣ ማለት እዩ። እዚኣ ትርእይዋ ዘለኹም፣ ኣክቹሊ ስእሊ ገይረ ከርእየኩም እየ፣ እታ ትራይ ብለንድ ትብል። ኣብ ዓዲ እንግሊዝ ጥራይ እያ ዘላ፣ ካብቲ ናትና ንሕና ንጥቀመሉ ዘለና ኒውትሪሽን ማለት እዩ። ትሕዝቶኣ ኸዓ እዚኣ ከዋና፣ እንጣጢዕ ኣብዚኣ የላን እምበር፣ ፍሌክስ ሲድ፣ ከምኡ ድማ ቢንስ እዚአን እየን ዘለዋ ማለት እዩ። ኖ፣ ፓይስ፣ ኳና ን ፍሌክስ ሲድ እንጣጢዕ ማለት እዩ። እዚአን እየን እተን ናይ ዳጉሻ ዘርኢ ዘለዎ፣ ናይ እንጣጢዕ፣ እዚ ኸዓ ናይ ዓይኒ ዓተር ዘለዋ ትሕዝቶ ማለት እዩ። ዝኾነ ግሉተን የብሉን፣ ዝኾነ ካልእ ሶያ የብሉን። እቶም ካልእ ከምኡ ብዙሕ ተነቃፊ ምስ ናይ ዓይነት ናይ ኦቲዝም ኣመጋግባ ብቐዳማይ ንዛረብ ስለ ዝነበርና፣ እዚኣ ኣብ ዓዲ እንግሊዝ ጥራይ እያ ዘላ። እንተ ኣብ ካልእ ዓዲ ኣለኹም ኮንኩም ኣብ ዓዲ እንግሊዝ ሰባት ዘለዎ ገዚኦም ክሰድልኩም ይኽእሉ እዮም፣ ትፍትንዋ ደሓን። ኣዝያ ኣገዳሲት ነጥቢ፣ ኣየናይ ምግቢ፣ ምኽንያቱ ንሕና we have to be calorie smart። ዳያቤቲክ እንተ ደኣ ኮይና we have to be calorie smart። ንሕና ነቲ ካሎሪ ንጥቀመሉ ዓቐን ጸዓት ካብ ሓንቲ ምግቢ ንረኽባ ክንደይ ምዃና ክንፈልጣ ክንክእል ኣለና። ሓንቲ ባናና በሊዕካ እንተ ደኣ ዎክ ክትገብር ኮንካ 4 ኪሎ ሜትር ወይ ከዓ I don't know what is it፣ ሰዓትን ፈረቓን ዎክ ክትገብር ኣለካ ካብ ሓንቲ ባናና ዝበላዕካያ ክትረኽቦ ካሎሪስ ክተህልኽ። ካብ ከምኡ ግን ጥንቁቕ ክትከውን ትኽእል ኢኻ። ነዚ እንድሕር ነቒሕካሉ ብጣዕሚ ጥንቁቕ ክትከውን ትኽእል ኢኻ። ኦኬ፣ ሶ ንርኣያ። ከምዚ ንሪኦ ዘለና፣ ኣይ ቲንክ እዛ ኣብቲ ቪድዮ ፖዝ እንዳገበርኩም ካልእ ግዜ ክትሪእዎ ትኽእሉ ኢኹም። ግን ኣብነት ክነግረኩም፣ ባናና መዓት ካሎሪስ ኣለዋ። እዛ 1.5 ግራም ፕሮቲን ኣላታ፣ ግን 105 ካሎሪስ ኣላታ። ማእኸለይቲ ዝኾነት ናይ ባናና ሳይዝ ከምዚኣ ማለት እዩ። እዛ ባናና እዚኣስ 105 ካሎሪስ ኣላታ። ሓንቲ ባናና እንተ ደኣ በሊዕኻ፣ ገለ ካብቲ ንስኻ ኣብ መዓልቲ ክትምገቦም ትኽእል ዝነበርካ ነገራት፣ ቀልጢፍካ ናብ ቶከን ናትካስ ትሕቀቆም ኣለኻ ማለት እዩ። እንተ ደኣ ስትሮበሪ፣ ከምዚኣ ንሪኣ ዘለና ሓንቲ ኩባያ ትኸውን ስትሮበሪ ወሲድና፣ ፍርቂ ናይ ባናና ዝኸውን እዩ ዘለዋ። ስለዚ ስትሮበሪ ሓደ ካብቲ ብጣዕሚ ብዙሕ ፋይበር ዘለዎ፣ ወላ ሓደ ፕሮቲን የብሉን፣ 1 ግራም እያ ዘላታ እዚኣ፣ ካሎሪስ ናቱ ከዓ ብጣዕሚ ውሑድ እዩ ማለት እዩ። ልክዕ ከምኡ ግሬፕስ ብቐዳማይ ሰዊትን ክተብርሆ ፈቲና ነይራ ነዚ። እዚ ናይ ዘቢብ፣ ዘቢብ እዩ ሓቀይ ምሽ? ናይ ወይኒ ድማ ልክዕ ከምዚኣ ንሪኣ ዘለና ሓንቲ እዛ እንታይ ትበሃል ናይ ዘቢብ? በጃኹም ኣብዚ ኮመንት ንገሩኒ። እዚኣ ናይ ዘቢብ ሓንቲ ተንጠልጠል ማለት እዩ። ይቕሬታ፣ እታ እንግሊሽ ኣብዚሕካ ትብሉኒ፣ እቲ ትግርኛ ኸዓ እናጠፍኣኒ መንጎ መግለፂ ስእነሉ ኣለኹ። ኣብ ኮመንት ጸሓፉለይ። So፣ ከምዚኣ እንድሕር ወሲድና ከዓኒ ልክዕ ባናና ሙሉእ ከም ዝበላዕና ማለት እዩ። ከምዚኣ ሲ ቁሩብ እያ ደላታ፣ ከምዛ ትሪእዋ ኣለኹም ንእሽተይ እያ፣ ግን ባናና ደኣክል ከም ዝበላዕና። ኣራንሺ ክንወስድ ከለና ክልተ ስላይስስ እንተ ደኣ ወሲድና ካብ ኣራንሺ፣ እተን ክልተ ቅራፍ ማለት እዩ፣ ባናና ደኣክል ከም ዝበላዕና ማለት 105 ካብ 100 ንላዕሊ ካሎሪስ ከም ዘለዎ። ብጣዕሚ ጽቡቕ። ካልእ እዚ ብሉበሪስ ማለት እዩ፣ ብጣዕሚ ውሑድ እዩ እቲ ናቱ ካሎሪስ፣ ከምዚ ምስቲ ካልእ ክተወዳድሮ ከለኻ ኣዝዩ ሓጋዚ ዝኾነ ምስ ካልእ ናይ ኣእምራዊ ወይ ከዓ ኒውሮናል ሴል ዲቨሎፕመንት ዝኾነ ኣለዎ። ዘለላ፣ ኦኬ፣ እዚኣ፣ thank you። እዚኣ ዘለላ ማለት እዩ። ሓንቲ ዘለላስ ባናና ሙሉእ ከም ዝበላዕኻ ትሕሰብ in terms of calorie ክትሪኦ ከለኻ። Thank you ኣሕዋት። ከምዚ ንሪኦ ዘለና ካልእ ብብዝሒ ድብላዕ እዛ ሓንቲ ኣፕል ክንወስድ ከለና ምስ ባናና ድመጣጠን ነገር ኣለዎ። ስለዚ እቲ ንበልዖ ዓይነት እዚኣ እንተ ደኣ ክኢልኩም ኣብዚ ሊንክ ናይዚኣ ሼር ክገብረልኩም እየ፣ ወይ ከዓ ስክሪንሻት ጌርኩም እንተ ደኣ ወሲድኩማ እዛ ስእሊ ናተይ ከኣልየልኩም እየ። ካሎሪስ ኤንድ ፕሮቲንስ ካብዞም ነገራት እዚኦም ንረኽቦ ብጣዕሚ ጥንቁቓት ክንከውን ኣለና። ስለዚ እዞም በዚኣ ዘለዉ ትርእይዎም ዘለኹም ኣብ ካሎሪስ እዩ ብጣዕሚ ብዙሕ ዘለዎም። ቸሪ ብዙሕ ካሎሪስ የብሉን፣ ከም ትርእይዎ ዘለኹም። ካልእ ብዙሕ ካሎሪስ ደይብሉ፣ ዴትስ፣ ዴትስ ከም ትርእይዎ ዘለኹም ሕጂ፣ ብዙሕ ኣይኮነን እቲ ናቱ ካሎሪስ፣ ግን ብዙሕ ፋይበር ክህበካ ይኽእል እዩ፣ ብጣዕሚ ጠቓሚ እዩ። እቲ ዋልናትስ ብጣዕሚ ክትጥንቀቕሉ ኣለኩም። ዋልናትስን እቲ ፒካንስ ዝበሃሉ እዚኦም ከዓ ብጣዕሚ ብዙሕ ካሎሪስ ኣለዎም። ስለዚ ነዚ ይመስል እቲ ንሕና ክንጥንቀቐሉ ኣለና። ሚክስድ ቬጂቴብልስ እንድሕር ኮይኑ ዋላ ሓደ ካሎሪስ የብሉን። ማለት እዚ ኩባያ ምልእ ዝበለ እንተ ደኣ ኮይኑ ዳርጋ ፍርቂ ባናና ከም ዝበላዕና፣ ከስዐና መሊኡስ ግን ፍርቂ ባናና ከም ዝበላዕና in terms of calories። ኣብዚ ነገር እዚ ካልኩሌት ኣብ ምግባር ብጣዕሚ ክንነቅሕ ክንክእል ኣለና። So ሆል ግሬንስ እንድሕር ኢልና፣ ሆል ግሬን እዚ እኽሊ ሙሉእ ማለት እዩ። ብዙሕ ደይተፀፅየ፣ ብዙሕ ደይተፃረየ ማለት እዩ። ፍሎር ደይኮነ። እቲ ኮርን እንድሕር ኢልና፣ ኩክድ እንድሕር ኮይኑ ዳርጋ ባናና ዝበላዕኻ ማለት እዩ። ምስኡ ግን 4 ግራም ዝኸውን ፕሮቲን ይህበካ። So እዚኣ ኣዝያ ኣገዳሲት ስላይድ ኮይነ ረኺበያ ነዛ ሎሚ ንዝትየላ ዘለና ኣርእስቲ። So let's go. So ከምዚ እንተ ደኣ ትምገብ ኮንካ፣ ቬጂቴሪያን እንተ ደኣ ኮንካ፣ ማለት ናይ ቪጋን ኣመጋግባ እንተ ደኣ ትምገብ ኮንካ፣ ብምልኦም እዞም ቀያሕቲ ስጋ ዝበሃሉ ወይ ናይ ስጋ ዘርኢ ዘለዎም እንተ ደኣ ገዲፍካዮ፣ ቅድሚ ሕጂ ካበይ ናበይ ንኺድ፣ እንታይ ንመገብ ትብል ቪድዮ ሰሪሐ ነይረ። እንተ ደኣ ቬጂቴሪያን ኮንካ፣ ክብደት ኣብ ምቕናስ ኣይትሽገርን ኢኻ። ክብደት ኣብ ምቕናስ ጥራሕ ኣይኮነን ዘሎ እቲ ብድሆ። እቲ ብድሆ ምስ ቀነስካ ኣብኡ ምጽናሕኻ ኣሎ። ቀኒስካ ብጽሕ ኢልካ እንድሕር ኣብኡ ክትጸንሕ ዘይትኽእል ኮንካ፣ there is a problem። ስለዚ እንተ ደኣ ንስኻ ክትቅንስ ኮንካ፣ እሞ ኸዓ ቀኒስካ ክትጸንሕ ኮንካ፣ ናይ ዶክተር ባርናርድ ዝገበሮ፣ ዶክተር ባርናርድ is a medical doctor። እቲ መጽናዕቲ ናይ 2015 ኮይኑ ብጣዕሚ ብዙሕ ሰብ ዝተሳተፎ ሪሰርች እዩ ነይሩ። ከምዚ ንሪኦ ዘለና ንሕና ን90 መዓልቲ ኢና ንኸይድ ዘለና። ክንድኡ ዝኣክል ሰሙን ማለት እዩ። So yeah፣ ኣብ 90 መዓልቲ ሲ ንሶም መግቢ ብምቕያር ብዘይ ዝኾነ ኤክሰርሳይስ እዮም ከምዚ ዝገብሩ ዘለዉ። ንሕና ግን we are adding ካልእ ኤለመንትስ፣ ናይ ፕሮቲን ዓቐን ንወስዶ፣ ምስኡ ካልእ ተወሳኺ ነገር ነምፅኦ ማለት እዩ። So እቲ ክብደት ምቕናስ ጥራሕ ዘይኮነ ቀኒስካ ከዓ ኣብኡ ክትፀንሕ ምኽኣል ማለት እዩ። ከምዚ ንሪኦ ዘለና ዳያቤቲስ፣ ታይፕ 2 ዳያቤቲስ ፕሪቫለንስ ብዙሕ ግዜ ኣብ ቪጋን ወይ ከዓ ቬጂቴሪያን ወይ ከዓ ፒስኮ ቬጂቴሪያን፣ እዞም ዓሳ ዝበልዑ ማለት እዩ፣ ብዙሕ ኣይረአን እዩ። ከምዚ ትሪእዎ ዘለኹም ንስኻ ናብ ስጋ እንዳበላዕኻ ክትከይድ ከለኻ፣ ኣብ ምዕራባዊ ዓለም ስጋ እንዳብዛሕኻ ክትከይድ ከለኻ፣ ብመንፅር ከዓ ካርዲዮቫስኩላር ዲዚዝ፣ ሓደ ካብኡ ዳያቤቲስን ፀቕጢ ደምን ከማ በብቑሩብ እንዳወሰኸት እንዳርከበትካ ትኸይድ ማለት እዩ። ስለዚ ብቁፅሪ ኣብ ናይቶም ሪሰርች ዝተወሰዱ ሰባት ዴታ ማለት እዩ፣ ብጣዕሚ ብዙሕ፣ ልዕሊ 180 ሽሕ ዝኾኑ ሰባት ማለት እዩ። እዚኣቶ ሓንቲ ካብቶም ሪሰርች ፔፐር ዘርእየኩም ዝነበርኩ እዩ። እንተ ደኣ ቪጋን ኮንካ፣ ኮምፕሊትሊ ኣብ ኣትክልቲ ዝተመርኮሰ እንተ ደኣ ትበልዕ ሃሊኻ፣ ካብቶም ቪጋን ዝምርኮሱ ካብ 100 ሰባት ሰለስተ ዘይበጽሑ ጥራይ እዮም ከምዚ ሽግር ዘለዎም። ኦኬ? ካብ 100 ሰባት ሰለስተ ዘይበጽሑ። እንተ ደኣ ንስኻ ስጋ ትምገብ ኮንካ፣ ከባቢ ሸሞንተ ሰባት ናይ ግድን። ስለዚ ልዕሊ ዕጽፊ፣ ልዕሊ ዕጽፍን ፈረቓን ኣብ ኣመጋግባ ናይ ኣትክልትን ኣመጋግባ ናይ ደደለኻ ምብላዕን ኣሎ እቲ ፍልልይ ማለት እዩ። ከምቲ ሚርያም ክትጠቕሶ ዝጸንሐት፣ ከምዚ ቤከን ምብላዕ፣ ከምዚ ሶሰጅ ምብላዕ፣ ከምኡ ዝኣመሰሉ ኣዝዮም ፕሮሰስ ዝኾኑ ናይ ስጋ ዘርኢ ዘለዎም፣ ከም በዓል በርገር ምብላዕ፣ ሓሩጭ ሪፋይንድ ዝኾነ ምብላዕ ደምጽኦ ሽግር እዩ ማለት እዩ። ስለዚ ቁሩብ ፈጠን ፈጠን ክብል ኣለኒ መስለኒ። ብዘይካ እዚ ድማ እንታይ ርኢና፣ ሞታብሊክ ናትካ እንተ ደኣ ኣትክልቲ ጥራሕ ትምገብ ኮንካ፣ ናይ ዶክተር ባርናርድ ደገነ ካብቲ the same research paper ወሲደዮ። እንተ ደኣ ንስኻ ኣትክልቲ ጥራሕ ትምገብ ኮንካ፣ ናትካ ሞታቦሊዝም ይውስኽ። ሞታቦሊዝም ናትካ እንተ ደኣ ዝውስኽ ሃልዩ ድማኒ፣ ብመንጽር ንስኻ ቀልጢፍካ ክብደት ክትቅንስ ትኽእል። ብጣዕሚ ኢንትረስቲንግ ዝኾነ ሪሰርች ፔፐር ኣብዚ ድማ ብጣዕሚ ኢንትረስቲንግ ዝኾነ እንታይ እዩ? እዚኣ ቀያሕ ንሪኣ ዘለና እቲ ዓቐን ናይ HA1C ንብሎ ወይ ከዓ ናይ ሂሞግሎቢን A1C ዝበሃል መዐቀኒ ናይ ዳያቤትስ ንወስዶ ኣብ ዳያቤትስ ክንርኢ ከለና ማለት እዩ። እዚኦም ብመድሃኒት ዝጥቀሙ ረእይዎ፣ ከም ትሪእዎ ዘለኹም፣ ብርግጽ ኣጉዲልዎ ኣብ 7.4፣ ካብ 7.8 ናብ 7.4፣ ኣጃስትድ ድራግ ማለት እዩ። መግቦም ንእሽተይ ብምቕያር መድሃኒት ዝጥቀሙ ኣብ ከምዚ ኮይኑ እቲ ናቶም ዳያቤትስ ናይ መጨረሻ ራእይኩም ኣላ ምሽ? 7.6። እቶም ቪጋን ዝኸዱ ኮምፕሊትሊ ኣብ ናይ ኣትክልቲ መግቢ ዝምገቡ ዝነበሩ ድማ እቲ ናቶም ዓቐን ናይ ሽኮር ኣብ ደሞም መጀመርያ ወሪዱ ኣብ 11 ሰሙን ንዓኣ እንተ ደኣ ዳብል ገይሮማ ግዜ እንተ ደኣ ሂቦማ ናብ 6.8 ወሪዱ። እዚኣ ከዓ ናብታ ቦርደር ላይን ትመልሰካ ኣላ ማለት እዩ። ዳያቤቲክ ዝነበርካስ ብኣመጋግባ ጥራሕ ክትከይድ ከም ትኽእል ፕሩቭ ዝገብር ሪሰርች ሳይንስ ማለት እዩ፣ ሪሰርች ፔፐር። So what else do you want? እንተ ደኣ ኣመጋግባኹም ቀይርኩም፣ እንተ ደኣ ከምቲ ዝድለ ናይ ኣትክልቲ ዘርኢ ዘለዎም ኣለሊኹም ሕጂ ብቅድመ ተኸተል እየ ደምፀ ዘለኹ። መጀመርያ ኣየኖት ኣትክልቲ እንታይ ዓይነት ካሎሪ ኣለዎም ሪኢኹሞም ኣለኹም። ድሕሪ ከዓ ኣትክልቲ ጥራሕ እንድሕር ትምገብ ኮንካ ክንደይ ደኣ ክል ፅልዋ ኣለዎ ኣብ ናትካ ሜታቦሊዝም ንምቕናስ ክብደት ርኢና ኣለና። ኣብታ ቀዳመይቲ ስላይስ ከዓ ክብደት እንተ ደኣ ቀኒስካ ብኡ መንፅር ንስኻ ናትካ ፀቕጢ ደምን ናትካ ኮለስትሮል ዓቐንን ናትካ ዓቐን ሽኮር ኣብ ሱረት ደምካን ከም ዝቕንስ ርኢና ኣለና። And this is a proof evidence ብመልክዕ ሪሰርች ዝተሰርሐ ብዙሓት ሰባት ዝተፀንዕሉ ንከምዚ ዝኣክል ኣብ ውሽጢ 11 ሰሙን ሲ ረእይዎ ካብቲ ዳያቤቲክ ዝነበርካሉ ናብ ቦርደርላይን ክትመፅእ ትኽእል ኢኻ። ካብ ቦርደርላይን ከዓ ሽዑ እንተ ደኣ ወሲኽካ ኤክሰርሳይዝ ክትገብር ጀሚርካ ከዓ ናብቲ ኖርማል ሰብ ብደይ ዝኾነ ነገር ክትመላለስ ትኽእል ኢኻ። ኦኬ፣ እሞ እንታይ እዩ ደድልየና ካብዚ እንድሕር ኢልና ንቕሓት ክንነቅሕ ክንክእል ኣለና። ኦኬ፣ ክንደይ ካሎሪስ ንረክብ? ከምዚኣ እንድሕር ንበልዕ ኣለና ኮይናስ ክንደይ ካሎሪስ ንበልዕ ካብዚኣ? እዚኣ ንኣሽቱ ዝመስላ ሶሴጅ፣ ፓንኬክ፣ እዚ ናይ ኖርማል፣ እታ ኣነ ዝሰርሖ ዝነበርኩ ፓንኬክ ኣይኮነን፣ ባይ ዘ ወይ። ሶ፣ ፓንኬክ፣ ኖርማል ፓንኬክ ካብ ዕዳጋ ንገዝኦ ማለት እዩ። ስለዚ እንድሕር ትምገብ ኮንካ ካብዚ 276 ግራም ካርብስ ትረክብ ማለት እዩ። ምስኡ ከዓ ምስቲ ካርብስ ከዓኒ ልዕሊ 2060 ካሎሪስ ትወስድ ኣለኻ ማለት እዩ። Think about it። ኣትክልቲ ነይሩ እንተድኸውን ነይሩ ክንዱ ይመፅእ እዩ። ልክዕ ከምዚ ሕጂ ሃይ ፕሮቲን ዘለዎ ረእይዎ። እዚ ከምዚ እዚኣ ብሮኮሊ ንእሽተይ ናይ ራይስ ዘርኢ ደላታ፣ እዚ ከዓ ናይ ቺክን ዘርኢ ማለት እዩ። እንታይ ገይሮም ነቲ ናቶም ካርብስ ትሕዝቶ ብጣዕሚ ጎደሎ እዩ። ብመንፅር እቲ ካርብስ ዝጎደሎ ከዓ እቲ ካሎሪስ ጎዲሉ ማለት እዩ። ትራይኩም ኣላ ምሽ? 27፣ ሶሪ፣ 42 ግራም ካርቦሃይድሬት እሳ ከዓ እንታይ ትህበካ? 360 ካሎሪስ። እቲ ካልእ ፕሮቲን እዩ። So remember፣ ካርቦሃይድሬት ክንብል ከለና ካሎሪስ ኢና ብኢሚዲየት ነተሓሕዞ ዘለና። ፕሮቲንስ and ፋትስ ክንብል ከለና ከዓ it's processed ዝኾነ ካሎሪስ ይህበና እዩ፣ ብርግፅ ፀዓት ይህበና እዩ። That's why ኣነ ካርቦሃይድሬት ኣየድልየኩም እዩ ድብል። ቀጥታዊ ዝኾነ፣ እሱ ግን ድሕሪ ክንደይ ሃልኪ ነብሲ ሰሪሓ እተምፅኦ፣ ከምዚ፣ ድሕሪ ክንደይ ሃልኪ፣ ክንደይ ጎያ፣ ክንደይ ላዕልን ታሕትን ኢላ ነብሲ ንዕኡ ተምፅኦ ማለት እዩ። ስለዚ ከምዚ ንሪኦ ዘለና ንእሽተይ ፖሬጅ እንድሕር ንወስድ ኮይና፣ ኦምለት ናይ እንቋቑሖ ጌርና ብስፒናች ጌርና እንድሕር ንሰርሖ ኮይና፣ ኣብኡ ከዓ ብንኣሽቱ ብሉበሪ ገለ እንተ ወሲኽናሉ 40 ግራም ናይ ካርቦሃይድሬት ኣለዋ ማለት እዩ። ካብቲ 40 ግራም ካርቦሃይድሬት ድማ 294 ካሎሪስ ትህበና። That's perfectly fine። ዳያቤቲክ ኮንካ ከዓ ደድልየካ እዛ ብፀጋም ደላ ዲኻ ትደሊ፣ እዛ ብየማን ደላ? That's up to you. You have to decide። ነዚ ንቕሓት እዚ እንተ ደኣ ተነጊርካ፣ እስኻ እንታይ ክትምገብ ኣለካ እንድሕር ፈሊጥካ፣ it's up to you እንታይ ትገብር ድሕሪኡ። So ኣስተባህሉላ። እንተ ደኣ ማራ ውሑድ ካርቦሃይድሬት ኮይኑ፣ ማራ ውሑድ ካርቦሃይድሬት እንተ ደኣ ኮይኑ፣ ድህበካ ካሎሪ ከዓ ውሑድ እዩ። ማራ ብዙሕ ካርቦሃይድሬት እንድሕር ኮይኑ፣ ድህበካ ካሎሪ ከዓ ማራ ብዙሕ እዩ። ካሎሪ ማለት ከዓኒ ኣብዛ ክሳድካ፣ ኣብዛ መዕጥቆኻ፣ ኣብ መንጎ ትሽትሽካን ቅልፅምካን እንዳተወሰኸ እንዳተዋህለለ ካብ ዝነብር ዓቐን ናይ ምውሳኽ ከስዐ ደምፅእ ማለት እዩ። ፑዲንግ እዚ ከምዚ ንሪኦ ዘለና፣ እቲ ዓቐን ካርቦሃይድሬት 183 ከይዱ ልዕሊ 1760 ከዓኒ እቲ ካሎሪስ መፅዩ። The same is true። እዚኣ ከዓ 48 ግራም ኣላታ፣ ምስኣ ከዓ 369 ካሎሪስ። እዛ ናይ ባሕሪ መግቢ ማለት እዩ፣ በዓል ሽሪምፕ፣ ናይ ቬጅቴብል ፓስታ ገለ ክንጥቀም ከለና። So ብሓንሳብ ደለና ከመይ ኣለና? ከመይ ንኸይድ ኣለና ንገሩኒ ቅድሚ ምቕፃለይ። ኣታ ቤላ ጠፊኹም የለኹም እንዲኹም? ኣለና፣ ኣለና ሊኖ ቤላ፣ ፅቡቕ ኣሎ። ኦኬ ሮቢ፣ እዋ፣ እዋ፣ ማራ ኣይተሻቕሉና። ንበይነይ ከይህሉ ዘሪጠ ፀኒሐ። እምቧ፣ ኣጆኻ፣ ኣጆኻ፣ ዓለም ሙሉእ እያ ትዕዘበካ ዘላ ዝዓርከይ። Oh, by the way, please share ግበርዋ እታ ዩቲዩብ ደላ፣ እቲ ፌስቡክ ደሎ። Let them get, this is very insightful ዝኾነ ትሕዝቶ። ሰሙን ሙሉእ ካብትን ከነቀናብሮ ዝቐነናዩ። So, I think ሓጋዚ፣ 100 ካብ 100 ሓጋዚ ኢለ ድኣምን፣ and I hope ብዙሕ ሰብ ከዓ እቲ ሓበሬታ ክበፅሖ። Okay, so ንቐፅል በሉ። So ኣብ ዓዲ እንግሊዝ ከም ክኢላ ናይ ጥዕና ክትሰርሕ ከለኻ፣ ብዛዕባ ኒውትሪሽን and hydration ናይ 2014 ሬጉሌሽን 2014 ድብልዎ ኣሎ ማለት እዩ። እሱ ከዓ እንታይ ማለት እዩ? ነፍሲ ወከፍ ሰብ ደኣክል ድብላዕን ድስተን ክህልዎ ኣለዎ። ኦኬ፣ ደኣክል ድብላዕን ድስተን ክህልዎ ኣለዎ። ገለ ካብቲ ናይ ዓዲ እንግሊዝ ፋንድ ድገብርዎ ነቲ ሕብረተሰብ ዝረድእሉ ሜላ ማለት እዩ። እቲ ደኣክል ድብላዕን ድስተን ድበሃል ዘሎ ከዓ ልክዕ ነቲ ኢንዲቪጁዋል ዝኾነ ሰብ ደድልዮ ናይ መኣዛ መግቢ ክኸውን ኣለዎ። መግብን ማይን ነቲ መኣዛ ደድሊ ክኸውን ኣለዎ። ምስኡ ተፃሚሩ ድመፅእ ከዓኒ ንስኻ እንተ ደኣ ብዛዕባ እዚ ኣፍልጦ ደይብልካ ሳፖርት ኣለካ፣ ክኢላታት ኣለዉ። ኣንቶይ ሚርያም ብዛዕባ ናይ ኒትሪሽን ካውንስሊንግ ወይ ከዓ ኒትሪሽን ቴራፒ ድበሃል ዓቢ ነብሱ ድኸኣለ ዲስፕሊን እዩ። ንእሽተይ ብዛዕባኡ ትዝቲ ነይራ። ገለ ካብቲ ኣብዚ ድዝተ ንሕና ከም ሕብረተሰብ እውን ክንፈልጦ ኣለና ኢለ ድኣምነሉ ነጥቢ ድሕር ሃልዩ እንታይ እዩ? ብዛዕባ ኒትሪሽን ኣፐታይዚንግ ፉድን ብዛዕባ ደለና ኣፍልጦን ቀረባትን ኣይናይ ምግቢ እንታይ ይበናን ክንፈልጥ ኣለና ኢለ ድኣምን ኣነ። ናይ ግድን እዚ ናይ ነፍሲ ወከፍ ስድራ ቤት ሓላፍነት እዩ። ምክንያቱ ንሕና ንፈልጦ ኢንተርጀነሬሽናል እዩ። ንሕና ንፈልጦ ኢና ኣብ ገዛና ንነብር። ዓይነት ኣነባብራና ልክዕ ከምኣ ከዓ ዋላ እንዳነቕሐ ምስ ከደ እቲ ወለዶ ድሕሬኻ ድመፅእ ዓንተወይ ምስ ሓደ ብጣዕሚ ደኽብሮ ሓወይ ንዕልል ነርና። ኣነስ ልክዕ ከም ኣቦይ ኩሉ ገፀ ባህሪስ ናይ ኣቦይ ድመስል ገለ ንብል። ናይ ሓፍተይ ከዓ ክነዕልል ከለና ኣነ ከዓ ልክዕ ከም ናይ ኣደይ ገለ ንብል። እዚ ኣብቲ ኣዘራርባ፣ ኣጠቓቕማ፣ መነባብሮ ገለ ጥራሕ ደይኮነስ ዋላ ምርጫታትካ እዩ ዝውሰን። ዋላ ምርጫታትካ ከይፈተኻ ኢኻ ትውስን። ስለዚ እንተ ደኣ ንሕና ነቒሕና ብኣተና ወይ ከዓ ኮንሽስ ኮይና ማይንድፉል ኮይና ነዚ ነገር እዚ እንተ ደኣ ደይፈሊጥናዮ ኢንተርጀነሬሽናል እንዳኾነ እዩ ዝኸይድ። ካባና ሓሊፉ ነቶም ድሕሪና ዝመፁ ዘለዉ ደቅና ደቂ ደቅና ከዓ ዓፍራ ነርግፆም ኣለና ማለት እዩ። ስለዚ ንሕና እንድሕር ደይነቒሕና ብሰሪ ትህኪት ናይ ገለ ሰብ ላይፍ ፕሮግራም ክንከታተል እንድሕር ክንፈልጦ ዝግባኣና ነገር ደይረኺብና ዳትስ ኢት፣ ንደቅና ከዓ ኣብ ደድላ ዓዘቕቲ ነእትዎም ኣለና። ስለዚ ንሕና እቲ ብዛዕባ መግቢ ክንዛረብ ከለና ካልእ ምስኡ ዝተኣሳሰር ኣይኮነን፣ ግን ገለ ሰባት ይድውሉለይ እሞ ኣፍንጫይ ኣለርጂ ተወዲአ ገለ ኢሉ። ሓንቲ ካብቲ ንሕና ከም ሕብረተሰብ እንዳ በርበረ እንዳ ሓሩጭ ምስጓድ ምቕማጥ ገለ ጥራይ ብብዝሒ ግዜ ዝረአ፣ ብመሸምዑ ምስ ሓሩጭ እንዳ በርበረ ገለ። ሕጂ ኣለርጂ ካብቲ ብብዝሒ ደሸግሮ ኣብ ክሽነ ምስ ከድኩ ጥራይ ትሕዘኒ ድብሉ ሰባት ኣብዚ ኸ እንድሕር ኣለኹም ኮንኩም ቶም ከምኡ ኢልኩም ዳሓተትኩምኒ እቲ ኣጠቓቕማ ኣቀማምጣ እቲ ቴምፕሬቸር ናይ መግቡ ናይ ዝዓዲ ንነብረሉ ናይ ዓድና መግቢ ኣብ እንታይ ድበሃል እሞ እዚ ዕትሮን ቆፎን ካልእ እንታይ ድበሃል መቐመጥታት ዝነበሩ they were temperature conditioned። ኦኬ፣ ስድራና ካባና ንላዕሊ ዝነቕሑ ነይሮም። ንሕና ካብ ጠራሙዝ ኣምፂና ነቐምጦ ኣለና። ስለዚ ኣቀማምጣን ኣጠቓቕማን ናይ መግብና ክንፈልጥ ክንክእል ኣለና። እቲ ካሎሪ ኢንዴክስ ዝበሃል እንተ ደኣ ክንገዝእ ኮይና ንዕኡ ክንነቕሓሉ ክንክእል ኣለና። እቲ ምርጫታት ዳያቤቲክ እንተ ደኣ ኮይና ነዛ ርእስትና ምእንቲ ከፅብባ ንሕና ፕሪፈረንስ ን ቾይስስ ክንነቕሓሉን ክንፈልጦን ክንክእል ኣለና። ናይ ግድን ከዓ ንኸምኡ ከምዚ ሕጂ ንገብሮ ዘለና ምስ ሮቤል ነዊሕ ዝበለ ግዜ ብዛዕባ እዚ ኣዕሊልና ዝኾነ መዘናና ክንዛረብ ከለና ገለስ ዋ ዳያቤቲክ እንደ ተባሂለ ኮለስትሮል እንደ ተባሂለ I just can't believe it። 35 45 ክሊ ዕድመ ዘሎ ሰብሲ how in earth ኢሊት ኮይኑ ኣብ ምሻሎ እቲ ዝበለፀ ናይ ስፖርት ኣክቲቪቲ ክትሪኦ ትመርፅ ሰብ ንእሽተይ ኣብዛ ከብዱ ዘቕብብ ኢሉ ወይ ቁመንኡ ተባላሽዩ ዳያቤቲክ ተባሂሉ ቁስሊ ከምዚኣ ከይሕረድ እናተጠንቀቀ ይኸይድ። ሊስን፣ እንተ ደኣ ነቒሕና ክዕረ ይኽእል። This is my call for everyone። እንተ ደኣ ነቒሕና እዚ ነገር እዚ ክዕረ ዝኽእል ብድሆ እዩ። ግን ድልዋት ክንከውን ኣለና ሓዱሽ ነገር ክንምሃር ክንፈልጥ። ኤክስትሪምሊ ኤክስትሪምሊ ድልዋት ክንከውን ክንክእል ኣለና ጥራሕ። ንሳ ጥራይ እያ ትሕዘና ደላ ካብቲ ክኾኖ ዝግብኦ። ተደየለ it's possible ብደይ ዝኾነ መድሃኒት ክንመላለስ ከም ጥዑይ ሰብ ክንመላለስ። So ዓንተወይ ይብል ነይረ እቶም ኣብዚ እንድሕር ኣለኹም ኮንኩም እቶም ዶክተር መድሃኒት ሂብኒ ግን ኣይጀመርክዎን ብኤክሰርሳይስን ብመግብን ክቕይሮ ክፍትን እየ ገለ ድብል ዘረባ ሰሚዐ ነይረ። ሊስን፣ ብሓሳብ ኣይትገብሮን ኢኻ። ብሓሳብ ኣይኮነን ዝግበር። ክትገብሮ እንድሕር ኮንካ ጌት ኣፕ፣ ተስእ፣ ኤክሰርሳይስ ግበር፣ ኣመጋግባኻ ቀይር። ስለ ዝሓሰብካዮ ትገብሮ ማለት ኣይኮነን። So this is ብጣዕሚ ክፀቕጠላ ዝደሊ። ስጋዕ ንዕኡ ክትገብር ንስኻ ናይ ዲስፕሊን ባህሪ ተጥሪ ግን መድሃኒትካ ውሰድ። It's beyond measure important። ንዓኣ እቲ ዕላማ ብመግቢ ግበሮ፣ ብኤክሰርሳይዝ ግበሮ፣ ብመድሃኒት ግበሮ፣ እቲ ዕላማ ከመይ ጌርካ ንዓኣ ትቆፃፀራ እዩ። ንዓኣ እንድሕር ዘይተቆፃፂርናያ we have the biggest problem, big surprise ኣሎ ዝፅበየና። So ክንጥንቀቕ ክንክእል ኣለና። ድሓር ከም ልምዲ ንሕና ናብ ዶክተር ምኻድ ኣይንፈቱን ኢና። ከም ሕብረተሰብ ዶክተር ኬድካ ናይ ስኒ ቸክ ምግባር፣ ናይ ዓይኒ ቸክ ምግባር፣ ናይ ዳያቤቲስ ቸክ ምግባር፣ ኮለስትሮል ቸክ ምግባር ኣይፀናሓናን ኣይለመደናን። So I encourage you በታ ትኽእልዎ ዓቕሚ፣ ብፍላይ ኣብ ዓዲ እንግሊዝ ትነብር እንድሕር ኮንካስ ናይ ዶክተር ኣይትኸፍል፣ ደሞዝካ ብዘየገድስ፣ መነባብሮኻ ብዘየገድስ ናብ ዶክተር ኬድካ ቆፀራ ሒዝካ ምኻድ ኣሎ። እንተ ደኣ ትኸፍል ኮንካ ካብ ጥዕናኻ ዝዓቢ ነገር የለን። So please ኩሉ ግዜ ሬጉላር ቸክ ንግበር፣ ሰርፕራይዝ ከይንኸውን። 5 ዓመት 10 ዓመት ከይፈለጥናዮ ፀኒሕና እንተ ደኣ ምስ ደንጎና ከድና ክንመልሶ እውን ከሸግረና እዩ። ስለዚ እቶም ስታፍ ዝበሃሉ እውን ብዛዕባ እዚ ንቕሓት ክህልዎም እዩ ማለት እዩ። So ብዛዕባ ኒውትሪሽን ከምዚ ክንዛረብ ከለና ሚርያም ዓንተወይ ሕፅር ኣቢላ ገሊፃቶ ነይራ። ነፍሲ ወከፍ ዳያቤትስ ዘለዎ ሰብ ናይ ገዛእ ርእሱ ልክዕ ከም ሕብሪ ዓይንኻ፣ ልክዕ ከም ናትካ ፊንገርፕሪንት፣ ናትካ ማይክሮቢዮም ፕሮፋይልካ በበይኑ እዩ። ብሓፈሽኡ እቲ መድሃኒት ሕጂ ፋርማኮጂኒየም ዝበሃል ሓድሽ ሞዴል መፂኡ ኣሎ፣ ወይ ከዓ ፐርሶናላይዝድ ሜዲሲን ማለት እዩ። ንስኻ ንዓኻ ናትካ DNA ሪኦም ኣየናይ ኢንዛይም ኣብ ኣካላትካ ዘሎ፣ ኣየናይ መድሃኒት ዝሰርሓልካ ኣለልዮም ይህቡኻ፣ ሳይድ ኢፌክት ይጎድለልካ ማለት እዩ። በቲ ኮይኑ በቲ ግን መድሃኒት እንድሕር ክትወስድ ኮንካ ውሰድ። ኦኬ፣ እንድሕር መድሃኒት ከይገበርካ ማኔጅ ክትገብሮ ትኽእል ኮንካ ከዓ ግበሮ። እታ ዓይነት ኣመጋግባ ሕጂ ንዛረቦ ንሓደ ሰብ፣ እዚኣ ሓንቲ ዓይነት ኣመጋግባ ንኩሉ ሰብ ትገጥም እያ ንብላ የለን። ሜርያም ፅቡቅ ጌራ ገሊፃታ ነዚ። ንሕና ክንግንዘቦ ዘለና ግን ከምቲ ዓንተወይ ዝበልክዎ ዓቐን ኣነባብሮና፣ ንኣብነት ክልተ ሰለስተ ስራሕ ትሰርሕ እንድሕር ኮንካ ከማን እቲ ገንዘብ ውዒልካ ሓዲርካ ናብ ዶክተር ክትወስዳ ኢኻ። ካብ ከምኡ ግን እቲ ገንዘብ ተሪፍካ ግዜ ንገዛ ርእስኻ እንተሃብካያ ይሓይሽ። እቲ ዕላማ ክመክር ኣይኮንኩን መፀ፣ ግን this is ብብዝሒ ካብ ድሪኦ ኣብ ናህና ሕብረተሰብ፣ እሞ ከዓ ብጣዕሚ ካብ ብውልቀይ ክሓስቦ ከለኹ ብጣዕሚ ካብ ዘስተንትነኒ ደሕስበኒ ነገር እዩ። So what can I say? ብተኻእለ መጠን ህይወትካ ጥዕናኻ ኣቐድም። ሶሻል ኣስፔክት ናህና ኣብ ግምት ክነእትዎ ክንክእል ኣለና። መነባብሮና፣ ኣመጋግባና፣ ኣካይዳና፣ ከመይ ኢልና ንመላለስ፣ ዓቐን ኣመጋግባና፣ ክንደይ ኢና ንበልዕ ብልምዲ። ኣነ ሕጂ ብደይ ዝኾነ ዕቃበታት ብግልፂ ዝዛረቦ እንታይ እዩ? ኣነ ምስ ዚምባብዌ ዓርኪ ኣለኒ። ምስኡ ጅም ክንከይድ ከለና፣ ፀግሽ እንድሕር ኣሊኻ ኣብዚ፣ ኣብ ዓዲ ስምበር ክንደይ ሰብ መቑረሰ መድረረ መምስሐ ድበሃል ቁርሲ ቀሪሰ ይኸይድ፣ ድራር ከምኡ ይበልዕ፣ ችክን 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 ነይሩ። ብድኸድካዮ ስጋ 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 ነይሩ ህይወተይ። ሕጂ ብሰዓት እዚ ከዓ ሓንቲ ግዜ መዓልቲ ይምገብ ኣለኹ። ምስ ነቃሕካ ስጉምቲ እንድሕር ክትወስድ ዘይትኽእል ኮንካ ካብቲ ደይ ነቃሐ ሰብ ዝፈልየካ ነገር የለን። ስለዚ እንተ ደኣ ዝተረዲእና ናይ ግድን ስጉምቲ ክንወስድ ክንክእል ኣለና። ብዛዕባና ጥራይ እውን ኣይኮነን። ኣነ ኩሉ ግዜ ደጋጊመ ድብሎ እንታይ እዩ? ብዛዕባና ኣይኮነን። እቲ ዳ ዓበየ ነገር ብዛዕባ ንድሕር ሕጂ ነውርሶም ዘለና ልምድን ባህርን፣ ዓይነት ኣነባብራን እዩ እሞ ንደቅና እንከላይ ክንጥንቀቕ ክንክእል ኣለና በዚ። So ኢልና ነርና ሕጂ ኣቐድም ኣቢለ ነዚአን ስለ ዝጠቐስክወን እቲኦም ናህና ዓቐን ናይ ደም ኣብ ኣካላትና እቶም ቀንዲ ፀለውቲ ዝበሃሉ ካብኡ እንታይ እዮም? እቶም ካርቦሃይድሬት ዝበሃል ስም። እቲኦም ካርቦሃይድሬትስ ክንብሎም ከለና ብተፈጥሮ ዝመፁ ሽኮር ክኾኑ ይኽእሉ እዮም። እታ ደረኣኹኹም ስእሊ ናይ ፍሩታታት፣ ፍሩታ ባናና ክትበልዕ ከለኻን ዘለላ ናይ ወይኒ ክትበልዕ ከለኻን ዳርጋ ሓደ ዓይነት ዓቐን ናይ ሽኮር ኢኻ ትረክብ። ኣብ ክንድኡ ተምሪ ክትበልዕ ከለኻን ወይ ከዓ እዚ ካልኦት ከምቲ ደረኣኹኹም፣ ሽም ሃብኒ፣ ስትሮበሪ ክትበልዕ ከለኻን በበይኑ ዓቐን ኣለዎ። ስለዚ ብዛዕባ እቶም ናቹራል ሹገርስ ዝበሃሉ ብተፈጥሮኦም ዘለዉ ሽኮር እውን ክንነቕሓሎም ይግባኣና እዩ። ካብኡ ቀፂልና እቲ ስታርችስ ንብሎም ማለት እዩ። ከምዚ ካብ ኣእኻል ንረኽቦም ኣእኻል ገሊኦም ብጣዕሚ ብዙሕ ሽኮር ዘለዎም ኣእኻል ኣለዉ፣ ከም በዓል ዕፉን ዝኣመሰሉ ማለት እዩ። ንዕኣቶም እውን ክንጥንቀቐሎም ክንክእል ኣለና። ኣድድ ሹገር፣ ኣነ ሽኮር ገዲፈዮ እየ ግን ኣርቲፊሻል ወስድ እየ እንድሕር ትብለኒ ዘለኻ ኮንካ፣ ብቐዳማይ እንድሕር ተረዲኣትና ኮይና ፅቡቅ ገይረ ኣብሪሀዮ ነይረ ነዚ። ንሳ ከዓ እንታይ እየ ኢለ፣ 80 ሚእታዊት መግቢ ኣብ ዕዳጋ ከይድካ ክትገዝኦም ትኽእል ኣድድ ሹገር ኣለዎም። ኦኬ፣ ኣርቲፊሻል ስዊትነርስ ዝበሃሉ ኣድድ ሹገር ኣለዎም። ካበይ ድመፅእ እሱ እንድሕር ኢልና፣ ሽኮር ክበሃል ከሎ ብጣዕሚ ማይለይስ፣ ግሉኮስ፣ ፍራክቶስ ኣዲኦም ትፍቀዶም ኣብቲ ሽኮር ድብል ቪድዮ ሰሪሐ ኣለኹ። ካብዚኦም እቲ ዝለዓለ መቐረት ዘለዎ ፍራክቶስ እዩ። ፍራክቶስ 153 መቐረት ኣለዎ፣ 153። ግሉኮስ 74 መዐቀኒ መቐረት ኣለዎ። ኣዝዩ ዕፅፊ ናይ ግሉኮስ መቐረት ስለ ዘለዎ እንታይ ይገብሩ? ኣብ ክንዲ ግሉኮስ ኣለዎ ዝብሉካ ፍራክቶስ ይገብሮ። ፍራክቶስ ኣብ ደምካ ሸንኮለል ይብል እዩ፣ ግን ናትካ ዋህዮታት ኣይፈልጥዎን እዮም። ኦኬ፣ እቲ ካልእ ከምኡ ሪፋይን ዝኾነ ካብ ናይ ኮርን ስትሪት ሃኒ ዝበሃሉ ኣለዉ። ብጣዕሚ ዝተፈላለዩ ዓይነት ሽኮራት ብመልክዖም ቀያይሮም ኣስማቶም ቀያይሮም ዝመፁ ኣለዉ። እዚኣቶም ግን ውዒሎም ሓዲሮም ንናትካ ግሉኮስ ሌቨል፣ ናትካ ብላድ ሹገር ሌቨል ሓፍ ኣብ ምባል ዓቢ ተራ ይፃወቱ። ስለዚ ናይ ግድን ክነለልዮም ክንክእል ኣለና። ብዛዕባኦም ምፍላጥ ማለት ከዓኒ ንስኻ ከመይ ጌርካ ናትካ ብላድ ግሉኮስ ሌቨል ዓቐኑ ትፈልጦ፣ ከመይ ጌርካ ተለልዮ። ኢሚዲየትሊ ደድልየካ እንተ ደኣ ኮይኑ፣ ሽዑ ንሽዑ ደድልየካ ማለት እዩ። እንተ ደኣ ዳሕራይ ድሕሪ መግቢ ድሕሪ ኤክሰርሳይዝ ደድልየካ ኮይኑ ኣየናይ እንታይ ትጥቀም ምልላዩ ሓጋዚ ይመስል። ዳያቤቲክ እንተ ደኣ ኮንካ፣ ኦልሬዲ ኮንፈርምድ ዳያቤቲክ እንድሕር ኮንካ፣ ብዛዕባ እዚኦም ክትፈልጥ ከለኻ ናይ ግድን ከመይ ጌርካ ክተመሓድሮም ትኽእል እውን ትፈልጥ ማለት እዩ። ብኡ መንፅር ከዓኒ ናትካ ቦዲ ፋት ማለት ሽኮር ክበሃል ከሎ ስብሒ ማለት እንተላይ ሽኮር ኣብ ደገ ስብሒ ኣብ ኣካላትና፣ እዚኣ ክትርዳእና ክትክእል ኣለዋ። ሽኮር ክንብል ከለና ብደገ ኣብ ኣካላትና ከዓ ናብ ምንታይ ድቕየር? ከመይ ድቕየር? እቲ ሽኮር ኣካላትና ዘይተጠቀመሉ ናብ ምንታይ ተቐይሩ ድቕመጥ? ናብ ትራይግሊሰራይድስ ወይ ከዓ ናብ ፋት ዝበሃል። ስለዚ ኣብ ደገ ሽኮር ኣብ ውሽጢ እንታይ እዩ? ስብሒ። ስለዚ ናትካ ናይ ስብሒ ምብዛሕ ከዓኒ ነቲ ናትካ ሊፕተን ዝበሃል ሆርሞን ካብ መስርሑ ወፃኢ ይገብሮ። ንሱ ከዓኒ ናትካ ኢንሱሊን ሬዚስታንስ ክተጥሪ ይገብረልካ። እዚኣ ሮቤል ፅቡቅ ገይሩ ብቀዳማይ ተንቲንዋ ነይሩ። ስለዚ እንተ ደኣ ከምዚታት ጌርና፣ እዚታት እንተ ደኣ ነቂሕናሉ፣ ናህና ዘለና ሪስክ ወይ ከዓ ሓደጋታት ብቐሊሉ ክነጉድሎም ንኽእል ኢና። ባይ ዘ ወይ ዳያቤቲክ እንተ ደኣ ኮንካ፣ ሜታቦሊክ ዲስኦርደር እንተ ደኣ ኣጋጢሙካ ሃልዩ፣ ናትካ ማዕድናት፣ ናትካ ቫይታሚናት፣ ናትካ ስርዓተ ምሕቃቕ መግቢ ካብ ስርዓተ ምሕቃቕ መግቢ ናብ ደም ናብ ምእታው ዓቕሙ እውን ስለ ዝጎድል ዝንቡዕ ዝኾነ ኣካላዊ ጥዕና እዩ ዝህልወካ። ነዚኣ ኸዓ እታ ዓንተወይ ሚርያም ትገልፃ ዝነበረት፣ ከምኡ እንተ ደኣ ኣጋጢሙካ እቲ ኒውትሪሽናል ቴራፒ ዝበሃል ክትህልወካ ትግደድ ማለት እዩ። ስለዚ ማልኒውትሪሽን ከየጋጥመካ ስካን ይገብሩ ማለት ይምርምሩኻ፣ ትደልየካ መኣዛ ኸዓ ይህቡኻ። ስለዚ ንሕና እንተ ደኣ ካርቦሃይድሬት ንብል ሃሊና ኮይና፣ ስታርች ይኹን ኣድድ ሽገር ይኹን ናቹራል ሽገር ይኹን ብምልኦም እዚኦም ናይ ግድን ኣብ ግምት ክነእትዎም ክንክእል ኣለና። ብዝተኻእለ መጠን ከዓ ኣቮይድ ክንገብሮም፣ ክንገድፎም፣ ብዙሕ ግዜ ከይንትንክፎም ክነለልዮም ክንክእል ኣለና ማለት እዩ። ስለዚ ቲፒካሊ እቶም ሽኮር ዝበሃሉ ኣብ መግብን ኣብ መስተን ዘለዉ ጠቕሊልና ንእለዮም። ብፍላይ ከዓ እዚ ሕጂ ምስ በዓል ADHD ኣብ ናህና ሕብረተሰብ እቲ ንቕሓት ድጎድል ይመስለኒ። ኣብ ቤተክርስትያናት ተዕዘብኮ ክኸውን ይኽእል፣ ኣብ እንዳ ጥምቀትን እንዳ መርዓን ምስ ከድካ ተዓዘብካዮ ክኸውን ይኽእል። እዚ ሽኮር እዛ ስዊት ድሪንክ ንቆልዑ ትወሃብ፣ ሊስን፣ ፈቲኹሞም ትፈትዎም እንድሕር ኮንኩም መርዚ ተሃብዎም። ሽኮር መርዚ እዩ። መርትዖታተይ ኣብ ካልእ ቪድዮ ሰሪሐ ኣለኹ፣ ሳይንቲፊክ ኤቪደንስ መሰነይታ ምግባር። እንተ ደኣ ኣክቹሊ ኣብዚ እውን ከርእየኩም ይኽእል እየ፣ ግን ድሕር እዚኣ ከርእየኩም እየ መጨረሻ፣ ምክንያታት ሓሳበይ ከይቆራረፀኒ። እቶም ፍሩታታት ንመርፆም ከዓኒ እቶም ናቹራል ሹገርስ ዝበሃሉ ክነለልዮም ክንክእል ኣለና። ክልተ ሰለስተ ባናና ምብላዕ እንታይ ሽግር ኣለዎ ኢሉ ዝፀሓፈለይ ሰብ ነይሩ ቅድሚ ሕጂ። ወል እዚኣ ናይ ሎሚ ንብላ ዘለና ቁሩብ ተብርሃልካ ትኸውን እያ። ሶ ነዚኣ ትመስል እንተ ደኣ ክኢልና እቶም ንበልዖም ዓይነት እቲ ስታርች ሹገር ንብሎ ዘለና ካብ በዓል ፖሬጅ ንረኽቦ። እቶም ፖሬጅ እንተ ደኣ ሪፋይንድ ፖሬጅ ኮይኑ፣ ኦርጋኒክ እንተ ደኣ ኮይኑ፣ ደይ ኮይኑ፣ ራይስ ንባዕሉ ድህበና፣ ናይ በዓል ድንሽ ድህቡና ማለት እዩ። ድንሽ is a very starchy carbohydrate፣ ብጣዕሚ ብዙሕ ሽኮር ካሎሪስ ካብኡ ክንረክብ ንኽእል ኢና ማለት እዩ። ስለዚ እቶም ንረኽቦም ዓይነት ኣኻል ክንጥንቀቀሎም ክንክእል ኣለና። ብኣንፃሩ እቶም ሲድድ፣ እቶም ጥረምረ ዘለዎም ባኒ እንተ ደኣ ኮይኖም፣ ሆል ግሬን እንተ ደኣ ኮይኖም ክንጥቀም ንኽእል ኢና። ሲሪያልስ ዝበሃል ካብ ገዛኹም ጠቕሊልኩም ክትኣልይዎ ዘለኩም መግቢ እንድሕር ኮይኑ እዩ ሲሪያል። እዛ ቁርሲ ናይ ተብተብ ንእሽተይ ፀባ ግብር ኣቢልካ ሲሪያል እንድሕር ትምገቡ ኣለኹም፣ ዳያቤትስ ኩኑ ኣይትኹኑ ብዘየገድስ ሲሪያል ሱር መበቆሉ ካብ ገዛኹም ክጠፍእ ድግብኦ። ደቅኹም ሰላም ክረኽቡ ህድእ ኢሎም ናይ ምስትውዓል ልምዲ ክህልዎም እንድሕር ኮይኑ ሲሪያል ኣይትመግብዎም። ሲሪያል እለይዎ ካብ ገዛኹም። It's phenomenal። ካብ ሲሪያል ዝጥቀምሉ ነገር እንትርፎ ጉድኣት ጥቕሚ ክረኽቡ ከም ዘይክእሉ መዓት መርትዖታት ኣለኒ። ግን ንሕጂ ንሳ ክሓልፋ እያ። ኦኬ፣ ሶ እዚኣ እታ ሚርያም ትገልፃ ዝነበረት ማለት እዩ። ንሕና ክንምገቦ ዘለና ካርቦሃይድሬት፣ እቶም ብራውን ራይስ፣ ፖቴቶስ ከም በዓል ስዊት ፖቴቶስ፣ ናይ ቬጂቴብል ፓስታ፣ እቲ ኣብዚ ሓሩጭ ከም ናይ ዓድና ማለት እዩ። ቸፓቲ ኢልካ ሓደ ሰብ ሓቲትካ ነርካ ቅድሚ ሕጂ። እታ ቸፓቲ ወላ ዳእከል ሓበሬታ እኳ ተደይረኸብኩ፣ እዚኣ ሓጋዚት ኮይና ረኪበያ ኣለኹ። ግን እዚ ቸፓቲ ማለት ልክዕ ከምዚ ሓሩጭ ናይ ዓድና ማለት እዩ። ከም ሓሩጭ ናይ ዓድና ሪፋይን ኣይከውኒ፣ ከምታ ትድለ ጥራሕ ንሕና እታ ትነግፋ፣ እታ ሓሰር ነፋይ ተኣልያ ዳትስ ፕሮሰስ ኮይና ኣላ ማለት እዩ። ካልእ እቲ ቬጂቴብልስ ዝበዝሕ ናህና ትሕዝቶ ናይ ቬጂቴብል ክኸውን ኣለዎ። ከምቲ ሚርያም ዝገለፀቶ ዓንተወይ ምስ ዕድመ፣ ፆታ፣ መነባብሮ፣ ዓሌት ብጣዕሚ ብዙሓት ባእታታት እዮም ዘለዉ ምስ ናትካ ናይ ኣመጋግባ ጠለባት ኣብ ምልላይ ደድሊ። ነዚ ኢና ከዓ ንሕና ብፍላጥ ናህና ሕብረተሰብ እንታይ ክምገብ ኣለዎ ኢልና ደጋጊምና ነቲ ሕቶ ነልዕሎ ዘለና ማለት እዩ። ፔም፣ VDA፣ IDD፣ IDA እዚኣቶም ብብዝሒ ካብ ዝረኣዩ ዓይነት ሕማማት እዮም። ብጣዕሚ ብዙሕ ሰብ ኣብዚ ፅሒፍለይ ኣሎ፣ ናይ ኣይሮን ሕፅረት ኣለካ ተባሂለ እንታይ ክገብር ድብል ብዛዕባ ቪድዮ ይሰርሕ ኣለኹ። ናይ ቫይታሚን A ዲፊሸንሲ ኣለኩም ተባሂለ ንፕሬግናንሲ ከዓ ይዳሎ ኣለኹ፣ ከመይ ገይረ ንዑ ከዕብዮ ዝኽእል ድብል ብጣዕሚ ብዙሕ ሕቶታት ኣሎ። ቫይታሚን B ኮምፕሌክስ ጎዲልክ ተባሂለ ሓይለይ ደኺምኒ ኩሉ ግዜ ሕረቕ ሕረቕ ድብል ኣሎ። ቫይታሚን D፣ ናይ ፕሮቲን ኢነርጂ ኒውትሪሽን ጎዲልክ ዝበሃል ብምሉኦም እዞም ኣብዚ ዝጠቕሶም ዘለኹ ሃንደበት ኣይኮኑን። ብጣዕሚ ብዙሕ ሰብ ካብ ድሓተቱን እዮም። ነነብሲ ወከፎም ከዓ ነናቶም ቪድዮ ዝደልዩ ዓይነት ስራሕ ማለት እዩ። So እቲ ዳይት ክንገብር ከለና ሕጂ ናይ ግድን እቲ ቀንዲ ዕላማ እንታይ እዩ? ነቲ ሽኮር ምቁፅፃር ዘይኮነ ናይ ግድን ንሕና ክብደት ክንቅንስ ክንክእል ኣለና። ንሕና BMI ልክዕ ኣብቲ ክኾነ ዝግብኦ ክኸውን ክኽእል ኣለዎ። ክብደት እንተ ደኣ ደይቀኒስና ከም ዘለናዮ ከለና ሽኮርና ክነዕሪ ንኽእል ኢና ማለት ኣበደን። ንኽእል እንድሕር ኮይና ከዓ ኤክስትሪምሊ ሓደገኛን ከቢድን እዩ ዝኸውን። ብሓደጋ ልዕል ክብል፣ ቀልጢፉ ልዕል ክብልን ውርድ ክብልን ቁልዓት ይገብረና ማለት እዩ። So yeah, at the end of the day ፋይበር ብዙሕ ዘለዎ መግቢ ኢና ክንመርፅ ዘለና። ንሳቶም ከዓ ከምዚ ዝበልናዮ እንተ ደኣ ሲሪያልስ ክነምፅእ ኮይና ሆል ግሬን ክኾኑ ኣለዎም። እዚኦም እንታይ ዝበሃል ሃኒ ኮርን ፍሌክስ ገለመለ ዘይኮኑ፣ መቐረት ዘለዎም ዘይኮኑስ እዚኦም ፀለምቲ ዝመስሉ። ብሓፈሽኡ ኣነ ሲሪያልስ ኣነ ብሓፈሽኡ ንሲሪያልስ ሪኮመንድ ኣይገብሮን እየ። ግን በቲ ኮይኑ በቲ this is extremely important። ኩላህና ክነለልዮ ዝግባኣና ዓይነት ፍሩታ ክንምገብ ኣለና። ኣሕምልቲ ብብዝሒ፣ ፓልሲስ፣ ኦትስ፣ ብራውን ራይስ ገለ ደኣ መሰሉ ክንጥቀም ኣለና ኢለ ደኣ። So yeah, እቲኦም ስጋዕ ሕጂ ክንዛረቦም ፀናሕና እቲኦም ክንጥቀመሎም ዘለና እዩ። ክነጥፍኦም ዘለና ከዓ ኣለዉ። ናይ ከፍቲ ፀባ ዝበሃሉ እንተ ደኣ ተኣልዮም ምስኦም ተኣሳሲሮም ዝመፁ ብዘይካ ከም በዓል ርግኦ ንስኻ ነቲ ናህና ብናይ ባክቴርያ ዘርኢ ንምቕያር ተባሂሎም ዝገብሩ ውፅኢታት ናይ ፀባ ከም በዓል ርግኦ፣ ኣጅቦ ገለ ደኣ መሰሉ ጥቕሚ ኣለዎም ኢለ ደኣምን። ፈርመንት ስለ ዝኾኑ ናይ ማይክሮቢየም ናህና ክውስኹልና ስለ ዝኽእሉ እንተ ደኣ ተኻኢሉ ግን ብተኻእለ መጠን ኣንሳቹሬትድ ዝኾኑ ከም በዓል ኦሊቭ ኦይል ገለ ክንጥቀም ይምረፅ ካብቶም ካልኦት። ከም እትሪእዎ ዘለኹም all of this is really ብዙሕ ግዜ ንሓበሻ ናህና ሕብረተሰብ ኬድካ ፍሪጅ እንተ ደኣ ከፊትካ ርግፀኛ እየ ካብዞም ኣብዚ ኣለዉ 50 60 ዝኾኑ ሰባት ገለ ካብዚአን ኣብ ገዛኹም ኣለዋ። እንድሕር ኣብዚኣ ካብዚኣ ኣብዚኣ ደላ ኣብ ገዛኹም እንድሕር ኣላ ኮይና ሕጂ ብምድርባይ ጀምርዋ። ኣዝዮም ሓገዝቲ መግቢ ዝረኸብክዎም መጀመርያ ብዛዕባ ጋርሊክ ብዛዕባ ፃዕዳ ሽጉርቲ ዝሰራሕክዎ ኣሎ። ከመይ ገይሩ ፃዕዳ ሽጉርቲ ንዓና ናህና ፀቕጢ ደም ምቕንስን ከመይ ገይሩ ንናህና ሽኮር ምቁፅፃር ይሕግዝን እንተ ደኣ ናይ ፀቕጢ ደም መድሃኒት ሶሪ ናይ ኮለስትሮል ናይ ዳያቤትስ መድሃኒት ንወስድ እንድሕር ኣለና ኮይና ዝያዳ ከጉድሎ ከም ዝኽእል ብዛዕባ ጋርሊክ ኢለ ዝሰራሕክዎ ቪድዮ ኣሎ። ፕሊዝ ኬድኩም ረእይዎ፣ ኣብ መጨረሻ እውን ክርእየኩም እየ። ሽጉርቲ እዚ ከዓኒ ዳይሬቲክ ኔቸር እዩ ዘለዎ። ስለዚ ብጥሪኡ ብዙሕ ዘይተቐልዎ ኣብ ሳላድ ብምግባር ክንምገቦ ካብ ንኽእል ነገር ማለት እዩ። እዚ ብላክቤሪ ከምኡ ብላክቤሪ ብጣዕሚ ሓጋዚ ትሕዝቶ ከም ዘለዎ። ሜቲ እንታይ ዝበሃል ብትግርኛ ኣይፈልጦን እየ። እዚኦም ኣስፐርጀስ ዝመስሉ ዓይነት ፍሩታ ኣስማቶም ኣይፈልጦን እየ። ዝፈልጦ ደስ ዝብለኒ ግን እዚኦም ትሪእዎም ዘለኹም ሬይንቦው ዝበሃሉ ብብዙሕ ዓይነት ሕብርታት ናይ ኣብ ዓድና ክንረኽቦም ንኽእል ብልምዲ ንሕና እውን ንበልዖም ከም በዓል ሽሙ ጠፊእኒ። Oh, wow. Okay. That's fine. ሽሙ ጠፊእኒ እዚ ጨጓር እንታይ ዝበሃል? ቃንጥሻ? No, ቃንጥሻ is one thing። እዚ እምበር እዚኣ this one እቲ ናይ ማሽሩም ድዩ? No, bro። ደሓን ክትመፅእ እያ ክነግረካ እየ። This green one። I don't know which one you're trying to refer to. ክዝክራ እየ። This is crazy. I don't know why my mind has got a complete blackout. But hey, ደሓን there's a variety of vegetables ብሓፈሻ ንጥቀመሉ፣ ክመፀኒ in a minute። ቀንዲ ሓጋዚ ኮይኑ ዝረኸብክዎ ሕጂ ከዓኒ እዚ ሲነመን ማለት እዩ። ሲነመን ንግሉኮስ ሞታቦሊዝም ሓደ ካብቶም ፕሮሞት ዝገብሩ ማለት እዩ። ቀንዲ ከዓ ኮለስትሮል ኣብ ምጉዳል፣ ኮለስትሮልን ዳያቤቲክ እንድሕር ኮንካ ኮለስትሮል ኣብ ምጉዳል ክትጎይ ኣለካ። ክልቲአን እዚአን እንዳተቋረና እንዳተዛመዳ ካብ ዝመፃ ነገራት ማለት እዩ። ስለዚ ሓንቲ ማንካ ሲነመን ኣብቲ ንገብሮ ካፕችኖ ድዩ ኣብቲ ንገብሮ ሻሂ ድዩ እንድሕር ተጠቂምና ሓጋዚ ኮይኑ፣ ማለት መፅናዕታዊ ፅሑፋት ኣለዉ ነዚኣቶም ደገፍቲ ኮይኖም ዝረኸብዎም። ኣንታይኦክሲዳንትስ ዝበሃሉ ከም በዓል ኪዊ ዓይነት ፍሩታ ብጣዕሚ ሓገዝቲ ይበሃሉ። እዚኦም ካብ ባሕሪ ብጭልፋ ካብ ዝጠቐስክዎም እምበር። So yeah፣ ካልእ ሓገዝቲ ዝኾኑ ቲፕስ በብና ናይ 1 ደቂቕ ናይ 2 ደቂቕ እንዳገበርኩ ኣብ ክሳብ ረቡዕ ዘሎ ግዜ ኣብዚኣ ኣተኪረ ክዛረብ እየ ማለት እዩ ንድሕር ሕጂ እውን። ሃሎ ኣስመረት፣ ናይ እስራኤል ኣለዉ ድዮም? ኣበይ ኣለዉ? ኢላ ሓወይ፣ ከመይ ኣምሲኻ? እግዚኣብሔር ይመስገን፣ ከመይ ኣምሲኹም? እግዚኣብሔር ይመስገን፣ ጽቡቕ። Great, okay. ሰዲድክሎም ዶ ናይ እስራኤል? ብጣዕሚ ብዙሕ ሰብ እዩ ከምኡ ዝውከስ ዘሎ ብዛዕባ ኮለስትሮልን ዳያቤትስን። So I hope እታ ናይ ዩቲዩብ ሊንክ ክትበፅሖም እሞ ነቲ ቪድዮ ኣብ ዝጠዓሞም ግዜ ክርእይዎ። ያ፣ ይሰደሎም እዩ፣ ይሰደሎም ኣሎ። Okay, ጽቡቕ። Robbie, thank you for the insight. Zgamin, thank you for being with us. Timnit, Samarina, ሃና ኣበይ ከይዳ ይሪኣ ኣለኹ። ኣሽኪዓትና ድያ? ስራሕ ግዳኣት እያ ኮይና። የላ። ስራሕ ኣትያ ትኸውን እያ። Brilliant. Okay. እሞ ሕቶታት እንድሕር ድልዩ ነዚኣ ፕሮግራም ኣብዚኣ ክንዓፅዋ መስለኒ። Thank you ሊኖ። ናይ ብሓቂ ፅቡቅ ፅቡቅ፣ ተሓጒስና። ንሚርያም ከዓ thank you በለልና። Thank you, Miriam. I hope she's still about. ተዘየለ ቴክስት ክገብረላ ክንነግራ ኢና። But yeah, thank you everyone. ምሳይ ስለ ድምፅኹም ብልቢ የመስግን። እግዚኣብሔር ኣቐድሙ። ብሩኽ ምሸት፣ ብሩኽ ለይቲ፣ ብሩኽ መዓልቲ። ብሩኽ ለይቲ ሊና ሓወይ። Okay, bye for now.